ከመይ ቀኒኹም ክቡራት ተኸታተልቲ ሲኔማ ሰመረ? ሰናይ ክትህልዉ ናይ ወትሩ ምንዮትና እዩ። እምበኣር ከምቲ ኣቐዲምና ኢልናኩም ዝነበርና ተኸታቲልና ዝተፈላለዩ ንጥፈታት ናይ ኤርትራ ኣብ ውሽጢ ኣስመራ ዝካየድ ንጥፈታት ሎማዓንቲ እውን ናባኹም ከነብሎ። ዕለት 28 ሰነ 2026 ውድድር ሻምፒዮን ናይ ኤርትራ ናይ ሳይክል ናባኹም ከነብል ቅድሚ ሰዓትና ኣብ ቦታና ተረኺብና ኣለና። ከም ትርእይዎ ዘለኹም ብምሉኦም ክለባት ናይ ኤርትራ ከም በዓል ጋንታ ኤሪቴል፣ ጋንታ ኣስቤኮ፣ ጋንታ ሰምበል ናይ ውልቅን ዝተረፉ ካልኦትን ኩለን ነናተን ናይ ደገን ናይ ውሽጥን ተፃወቲ ፕሮፌሽናላት ሒዘን ኣዝዩ ሓያል ዝኾነ ፀወታን ውድድርን ከካይዳ ኣብ ማእከል ሕምብርቲ ኣስመራ ተረኺበን ኣለዋ። እቲ መደብ ተኸታቲልና ካብ መጀመርያ ክሳብ መወዳእታ ናባኹም ከነብሎ ኢና። ክሳብ መወዳእታ መደብ ምሳና ሓቢርኩም ጽንሑ። مرحبا بكم أعزائي المشاهدين قناة سينما سمرة، كيفكم؟ زي ما قالت سيفورا أختي، اليوم 2026، 20 يونيو، يوم الأحد، عم يتسابقون شامبيون إريتريا في مدينة أسمرة. كله زي ما قالت سيفورا، كل الكلبات عم يتسابقون هنا، ونحن سوف نوريكم مين هو الفائز. كونوا معنا لآخر البرنامج. What's up, guys? Welcome to Racing the Horn. Today we are about to kick an exciting feature of the Eritrean Championship, where it's taking in the scenic capital city of Asmara. And we have got an incredible lineup of riders from all across the Africa, from professional up to amateur enthusiasts, which are gonna do an incredible racing against each other. And we are also celebrating the country's rising for the stars. And we have also invited an incredible professional cyclists which are making waves in the international stages. And the only thing I can say is let's get started for the, you know, thrilling actions, scenery, competitions. And I hope that you can stay for that to watch and stay with us. Stay tuned. مرحبا بكم متابعين قناة سينما سمرة، كفو هليكم اليوم هي كمسلة الأولى لكم 2026 بمسابقة ني عجلات لهلينا بنص مدينة أسمرة عند قبأنا نتابعوتو انتم مثلنا قبا أسك آخر برنامج كمسلة هما كمسلة سيفورا حجلة ولا أنحت من لقب أكلبات من جوا ومن برا متسابقين تم لهلو اليوم مرة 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 قروم مسابقة لهلا مثلنا قبا أسك آخر برنامج. نحن هي وقناة سينما سمرة كفو على لمسابقة أجن نرئكم جهوزام هلينا ومن تلفايز أجن نرئكم تو كأبا أسك آخر برنامج مثلنا متابعتكم لقبا. شكرا. ሓራይ ክቡራት ተዓዘብትና፣ ከም ዝትሪእዎ ዘለኹም ሻምፒዮን ኤርትራ እዩ ዝካየድ ዘሎ። ንሕና ድማኒ ኣብ መንጎ መንጎ ንሰብ ስምዒቱ ደገፍቱ፣ ዕሉላት ደገፍቲ ኢና ክንረክብ። መን እዮም ዝድግፉ፣ መን እዩ ክስዕር፣ ካብኦም ኢንተርቪው እንዳገበርና ክንከይድ ኢና። ምክትታል ምሳና ይኹን። ሰናይ ተኸታተልቲ፣ ከምዚ ክንብለኩም ዝጸናሕና ሻምፒዮን ኤርትራ 2026 ኣብ ማእከል ሕምብርቲ ኣስመራ እዩ ዝካየድ ዘሎ። ጌና ተጻወትና ይቀራረቡ እዮም ዘለዉ። ውድድር እውን ኣይጀመረን ዘሎ። ንሕና ከዓ ብወገንና ክሳብ ውድድር ዝጅመር ኣብዛ ስዊት ካፈ ኣቲና ሻሂ ክንሰቲ ንብል ኣለና። ንቐደም እናበልና መደብና ክንጅምር እንዲና። ቅድሚ ምጅማርና ግን ደሓን ቅድም ንቑረስ፣ ምሽ? ምቑራስ ተሓይሽ? ካብ ኩሉ ካፕቺኖ ማኪያቶ ናይ ኤርትራ። ፒሳ፣ ፒሳ እየ ዝበልዕ። ፒሳ። ሓንቲ ፒሳ ንዓይ። ሕጂ ድማ ከም እትሪእዎ ዘለኹም ኣብ ስዊት ካፈ ኣቲና ዝኣዘዝናዮ መፂኡ ኣሎ። ሻንድዊች ናይ ሓምሊ ኣዚዝና ኣለና። ሲፎ ሓፍተይ ከዓ ፒሳ ኣዚዝክለኺ፣ ግሪን ቲ ከምኡ እውን ካፕቺኖ ኣዚዝና ኣለና። ከመይ ጥዑም ዶ? ሓቂ ዘረባ ሳብ ሕጂ እኮ ይጥዓም ኮን እንድየ ዘለኹ። እዛ ግሪን ቲ ግን ጾም እዩ። ጾም እዩ። በቃ ራእይዎ፣ ሻንድዊች ናይ ሓምሊ ገለመለ እዩ ዝብላዕ ዘሎ። ኣብ ጾም ዝካየድ ውድድር ከዓ እሞ ገለ ዓይነት ይኸውን። ሓደጋ ዘይብላ፣ ገለ ዘይብላ እያ ክትከውን። ሎማዓንቲ ካብ ምንትርሱ ማርያም ደብረ ሲናይ፣ ማርያም ኣስመረይቲ ክድግፈሎም ኩሎም እዮም ዝጽበዩ ዘለዉ። መቸም መን ዕወት ሓቢርና ክንርኢ ኢና። ናይ ብሓቂ ቁሩብ ንመን ትድግፊ? ኣነ መርሃዊ ቅዱስ ፈትወ እየ። መርሃዊ ቅዱስ ክዕወት እደሊ እየ። በቃ። ኣነ ኸዓ ናትናኤል ክዕወት እደሊ። ንፉዕ እዩ እሱ ኸዓ። ንፉዕ እዩ። ኩሎም ንፉዓት። ኩሎም። እሞ እንተ ደኣ ኾንኪ ድሌተይ ክድግፍ ኣይክእልን። ዘየደልየ። ሽመይ ሳሙኤል ፍስሃ ይበሃል። ሳጓይ ከኣ ሓላባይ። ንሕና ኩሉና ዕሉላት ደገፍቲ ናይ ናርዶስ ጸጋይ ሲምባ ኢና። ሻምፒዮን ከነብላ ኢና ኢልና ቅድሚ ሕጂ እውን ሳንዲያጎ ብዘግበረና ከምዚ ናይ ቅሳነት ዘበልና ኣነብላ ኢና ኢልና። ልክዕ ከኣ ትማሊ ሓሙስ ኣብ ቤት ገርግሽ ዝተኻየደ ቸርኪቶ ናርዶስ ጸጋይ ሞራል ክንባ ኢልና ኣቲና። ልክዕ እዛ ደለናያ ሻምፒዮን ከኣ ኮይናትልና እያ። እታ ቆልዓ ዝግባእ ኩለን ንዓና ኤርትራውያን ደቂ ሃገርና ኣሕዋትና እየን። ኩለን ኣብ ዝብጻሕ በጽሓ ኢና ንደሊ። ብናርዶስ ግን ብምሉእና ከምዚ ኣለዋ፣ ከምዚ ምስ ተባሃልና ክንሕግዛ ኣለና፣ ሞራል ክንባ ኣለና ኢልና ልክዕ እቲ ዝግበር ሞራል ጌርና ከኣ እታ ሻምፒዮን ደለናያ ከኣ የዕዊትናያ ኢና። ብሕጂ ከ ነዚኣ እውን ካልእ ኢና ንጽበያ ዘለና። ተስፋ ሃገርና እያ። እሳ ጥራይ ዘይኮነትሲ ብምሉአን ተቐዳደምቲ ናትና ብርቱዓት እየን። ንሕና ግን ኩሉ ግዜ ወትሩ ኣብ ጎኒ ናርዶስ ጸጋይ ሲምባ ኢና። እቲ ጸወታ እኮ ልክዕ ከምቲ ኩሉ ህዝቢ ዝረኣዮ ሰሓቢ ነበረን። ሒዘኖ እየን ጸወታ በጢለን ኮፍ ኢለን እየን ተሓሒዘን ተሃላሊኸን። እቲ ቀንዲ ምትህልላኽ ነበረ ናትና ሕጂ ምስ ተቐዳደምቲ ጋንታ ደንደን ምስ ተቐዳደምቲ ጋንታ ዓራግ ብረኽቲ ፍሰያ ንፍዕቲ ተቐዳዳሚት ኣላ። ምስኦም እዩ ነይሩ። ልክዕ ከኣ እታ ድልየትና ከኣ እታ ሻምፒዮን ቅድሚኦም ክትወጽእ ቅድሚ ደንደን ትኹን ቅድሚ ዓራግ ትኹንሲ እዚኣ ኢና እታ ድልየትና ነይራ። ድልየትና ከኣ ኣጋጣሚ ሓሳብ ልብና ሰሚርልና ቀዳመይቲ ናትና ናይ ጋንታ ደቡብ ሱዛና ወጺኣትልና። ኣብተን ዝተረፋ ከኣ ናርዶስ ጸጋይ ሲምባ ተዓዊታትልና። ሳልሰይቲ እውን ሄርሜላ ናይ ትሕቲ ዕድመ ብሰለስቲኡስ ጋንታ ደቡብ ኢና ወሲድናያ። ሕጂ እቲ ደለናያ ንሕና ረኺብና ኢና፣ ፍረ ጻማና ሓፊስና ኢና። እሳያ እታ ናይ ደገፍቲ ድሌትና ነበረት፣ እሳያ ልክዕ። እቲ ምትህልላክ ከኣ ከም ዝበልናካ ብረኽቲ ፍስሃየ ሓያል ተቐዳዳሚት ናይ ጋንታ ዓራግ፣ ኣድያም ዳዊት ናይ ጋንታ ደንደን፣ እዚኤን ሓያላት ተቐዳደምቲ እየን። ካብተን ንሃገርና ከስምያ ዝኽእላ ተቐዳደምቲ እየን። ምስዚኤን ተወዳዲርካ እዚ ዓወት ከተምጽእ ከኣ ንዐን ዓናስ ዓቢ ጻማን ፍረ ጻማናስ ረኺብና ኢና በቃ ኣብ ሓጺሩ ብናርዶስ ጸጋይ። ናርዶስ ጸጋይ ኣነ ኣብዚ ናይ ዓሚ ሃገራዊት ጋንታ ዝኸደቶ ብሰንኪ ጸገማት ናይ ጥዕና ገለ ተሪፋ። ሎሚ ዓመት ግን ኣብ ጽቡቕ ኮንዲሽን ዋላ ኣብ ጽቡቕ ለውጢ ስለ ዝመጸት ብዓብዩ እውን ዝከታተሎ ዘሎ ኣሰልጣኒኣ ሚኪኤለ ትኩእሲ ንሕና ዋላ ከየመስገናያ ክንሓልፍ ኣይንደልን ኢና። ከም ጓሉ እዩ ዝከናኸና ዘሎ። ይመለአላ። ንሕና ኸኣ ኣብ ናይ ኣፍሪቃ ዘይኮና ብምሉአን ተቐዳደምቲ ኣብ ናይ ኣህጉር ዓለም እውን ከጸውዓና እዩ እቲ ድልየትና። ናርዶስ ከኣ ሻምፒዮን ኤርትራ ጥራይ ኣይኮናን ናትና ድልየት። ሻምፒዮን ኣፍሪቃ ክትኮነልና፣ ንሃገርና ወኪላ እውን ኣብ ዝብጻሕ በጺሓ ካልእ ዓወት ከተምጸልና እዚ እዩ ድልየትና። ካብ ጎና ከኣ ወትሩ ይንፍለን ኢና። ጀሚርናያ ኢና፣ ስጋብ ዝዛዘም ከኣ ኣብ ጎና ኣለና። ኣንቲኮ ናይ ኣስመራ። ገዛ ማና ክዕወት እዩ። ሽመይ ኣኽሊል ወልደገብርኤል ዘራጽዮን ሓንጋል ኢኻ እበሃል። ኣክስየ ንዕወት፣ ብትኽክል ንኣክስየ። ሕራይ፣ እንቋዕ ብሰላም ኣራኸበና። ካብዞም ገዲም ተኸታይኻ መን ኢኻ? ደሓን ምስ ተዓዘብቲ ባዕልኻ ኣላልየና። ሕራይ፣ ሽመይ ቢንያም ኣስመላሽ ይበሃል። ገዲም ተቐዳዳማይ ናይ ኣዱሊስ እየ ነይረ። ብሽክለታ ካብ ዝገድፎ ነዊሕ እዋን እየ ገይረ። ግን ኩሉ ግዜ ኣብቲ ናይ ብሽክለታ ንጥፈታት፣ ኣብቲ ናይ ማሕበራት፣ ኩሉ ግዜ ኣለና ማለት እዩ። ኣብኡ ኣለና፣ ኣብ ደምና፣ ኣብ ሰራውርና ስለ ዝኣተወ ኣለና። ሕጂ ኸዓ ብዓብዩ ድማ እቲ ዓቢ መዓልቲ ማለት እዩ፣ ናይ ሻምፒዮን ኤርትራ ብኣካል ምስታፈይ ብጣዕሚ ንእግዚኣብሔር የመስግኖ። እሞ በል ሕትት ከብለካ፣ ኣብዚ ናይ ሎሚ ዓመት ነበረ ዳርጋ ቢንያም ግርማይ ኣይሳተፍን እዩ። ኣዝዮም ሓየልቲ ዝኾኑ ኣብ ደገ ኣብ ናይ ዝተፈላለዩ ናይ ኢንተርናሽናል ስቴጅስ፣ ብቕዓቶም ዘበርከቱ ብዙሓት ተወዳደርቲ ኣለዉና። ከምቲ ቅድሚ ሕጂ ዝነበረን ካብ ተመክሮ ናትካን እዚ ሕጂ ደሎን ቢንያም ዘምህላው ኸ ከመይ እዩ ደሎ ኩነታት ኸ ባዕልኻ ዝያዳ ክትገልጸልና? ብሓፈሻ እቲ ውድድር ሓያል እንድዩ። ማለት ሲ ኣብ ኤርትራ መጺኡ ዘሎ እቲ ናይ ብሽክለታ፣ ውዕውዕ ምዃኑ፣ ሕሰብዮ፣ 150 ተቐዳደምቲ ኣለዉ ኣብዛ ናይ ዓበይቲ። ኣብዞም 150 ሲ፣ 130 ሲ ተመዛዛኒ ዝኾነ ሓይሊ ኣለዎም። ኦኬ። ኣብ ርእሲኡ ድማ እዞም ናይ ደገ መጺኦም ኣለዉ ማለት እዩ። እቶም ዓበይቲ በዓል ኣቹ፣ በዓል ወዲ ቅዱስ፣ በዓል ኣማኑኤል ኩሎም ኮታ፣ በዓል ዓዲ ሙሳ ገለ። ቢንያም ደይ ምምጽኡ። ቢንያም ዓቢ ሽም ሒዙ ዘሎ ኣብ ዓለም። ሕጂ ኣብዚ መጺኡ ህዝቡ ክሪኦ ምስኦም ተወዳዳራይ ክኸውን ኣገዳሲ እዩ። ግን ካብኡ ዓቢ ጉዳይ ስለ ዘሎ ናብኡ ኸኣ ዝቢሉ ኣሎ። እቲ ውድድር እንታይ ጽልዋ ገብረሉ እንተልኪ፣ ኣነ ብዙሕ ጽልዋ ክገብረሉ እዩ ኢለ ኣይርእን እየ። ምኽንያቱ ኩሎም ሓደ እግሪ ዘለዎም እዮም። ቢንያም ሓያል እዩ፣ ንፉዕ እዩ፣ ኢንቴሊጀንት እዩ፣ ስፕሪንተር እዩ። ካልኦት ከኣ እንድሕር ኣምጺእኻ ናቶም ሂብካዮም ከኣኒ እቲ ውድድር ምቅር። ምምጽኡ ደስ ምበለና፣ ምውድዳሩ ደስ ምበለና፣ ክስዕር ደስ ምበለና። ምኽንያቱ እታ ማልያ ኣብ ቱር ደ ፍራንስ ምተራእየትልና ኣይኮነን፣ ግን ኣለዉ ካልኦት። ዋላ ሎካል ኣለዉ። ማለት ሕጂ እዚ ሚካኤል ኣሌክሳንደር ዝበሃል፣ ኣነ ሓደ ካብቶም ድጥምቶም ዘለኹ ማለት ገለ ክርኢ ዝብል ክስታይ ኣለኒ። ናይ ኣስፔኮ ኣሎ፣ ናይ ኣስፔኮ ኣሎ። እቶም ዓበይቲ እንድዮም፣ ኣብ መወዳእታ እኮ እቶም ዓበይቲ እንድዮም፣ ግን ሎካል ሲ ኣይገድፎምን እዮም። እቶም ሎካል ሓያላት እዮም። ስለዚ መን ዕወት ሲ ክትግምት ኣይትኽእልን ኢኻ። ኣብ ናይ ሎማዓንቲ ጸወታ? እወ፣ ማለት፣ ክትግምት፣ እንድሕር ኢልካ ነቶም ፕሮፌሽናል እንዲኻ ክተብል፣ እቶም ሎካል ከ? ሕጂ ሓያል ውድድር ይቐንዎም። ሓያል፣ ስነ ስርዓት ናይ ስፖርት ይቐንዎም። ኣርባዕተ ዙር ናይ ዞባ ማእከል ገይሮም ኣለዉ። መሊሶም ናይ ከተማታት ገብሩ ቀንዮም። ምስ ደሞም እዮም ዘለዉ። እቲኦም ከዓ በዓል ናቱ ውድድር ከሪሞም እዮም መፂኦም። ኣብ ቱርኪ ኣብ ውድድር ከሪሞም እዮም መፂኦም በዓል ናትናኤል ብርሃነ። በዓል ዓዲ ሙሳ ከምኡ፣ ናትናኤል ንተስፋፅዮን ከምኡ፣ ኣማኑኤል ከምኡ። ንጂሲ ንመን ኢኻ እሞ ተዓዋታይ ክትብሎ? እታ ናይ መዓልቲ እያ። ናይ መዓልቲ ጉዳይ። ናይ መዓልቲ ጉዳይ። ናይ ብሓቂ። ብዙሓት ተፃወቱ ኣለውና፣ ኣክቹሊ ናይ ኤርትራን ሻምፒዮንሺፕ ደየበሉ ኣብ ካልኦት ሃገራት ኮይኖም ግን ዓብ ሽምን ዝናን ድገበሩ። ናይ ኤርትራ ክብደቱ ክሳብ ማዕረ ክንደይ ምስቲ ናይ ካልኦት? ምክንያቱ ሓደ ግዜ ቢንያም እውን ዳርጋ ከምኡ ኢልና ነይሩ። ናይ ኤርትራ እታ ሻምፒዮንሺፕ ክትኣቱ ከላስ ኣዝያ ከባድ እያ ይብለና እዩ። ሎካል ጌና ደገ ደይከውን እውን ኣዝዮም ሓያላትን ዕዉታትን ኣለውና። ብመንፅር ተመክሮኻ እዚ ከመይ እዩ? እቲ ዝገርመኪ ኣንቶ የዕልሎም ነይረ። ኣብ ዝኾነ ኣፍሪቃ ሃገራት ሓንቲ ናይ ቤልጁም ካምፓኒ እያ ነዚ ውድድር እንተዘይተጋግየ 800,000 ኤውሮ ገለ ተኸፊላ እያ ተዳልዎ። ኣብ ኤርትራ ግን ዝበለፀ ካብ A ስጋብ Z ፌደሬሽን ስፖርት ኮሚሽን ዞባ ማእከል ሜድያ ኩሎም ገይሮም ባዕሎም እዮም ዝገብርዋ። ሕጂ እቲ ውድድር ንሱ እንታይ ክኸውን መስለኪ ከቢድ ይገብሮ። ከቢድ ይገብሮ እንታይ እዩ? እቶም ሎካል እቶም ናይ ደገ መፂኦም ክስዕርዎም ኣይደልዩን እዮም። እቶም ናይ ደገ መፂኦም ክስዕሩ እዮም ደልዩ ነታ ክስታይ። ኣብዚ እዩ እቲ ክብደት ዝገብረሉ። ልዕሊ ኩሉ ከዓ ፀጥታ ኣሎ፣ ፅርግያ ኣሎ፣ ኩሉ ነገር እዚ ዲሲፕሊን ዝኾነ ናይ ዓለም ደረጃ ስታቱስ ዝሓዘ እዩ። ብኸምኡ እዩ ከቢድ ዝገብሮ። ተዓዘብትና ከም እትሪእዎ ዘለኹም ምስ ገዲም ተቐዳዳማይ ቢንያም እየ ዘለኹ። ቢንያም ንድሕሪት ምልስ ከብለካ እየ ንእሸይ። ከመይ ነይሩ እቲ ውድድራት ቀደም እስኻ ክትወዳደር ከለኻ ወይ ምስዚ ናይ ሕጂ እንታይ ለውጢ ኣምፂኡ? ንሕና ሕጂ ክንጅምር ከለና ኣብ ብሽክለታ ብሓፈሻ ክጅመር ከሎ ኣብ ናይ ግዜ ገድሊ ምስ ተዓፀወ ልክዕ ኣብ ናይ ደርጊ ብ79 እዩ ተጀሚሩ። ሽዑ እንታይ ነይሩ ማለት እዩ? እቶም ዓበይቲ ተቐዳደምቲ ዝነበሩ ንሜዳ ወፂኦም፣ በዓል ፍስሃፅዮን፣ በዓል ጂጋንት፣ በዓል ኩሎም መሓሪ ኦባንኪኤል፣ በዓል ተስፋልደት ሓየሎም ንሜዳ ወፂኦም። ሽዑ እንታይ ኮይኑ ማለት እዩ? ተዓፅዩ። ድሕሪኡ ግን ተኸፊቱ በዓል የማነ ነጋሲ፣ ሳሊም ቢኒ ካርሜሎ፣ በዓል ነብሶም ይምሓሮም፣ በዓል ዘራፅዮን ጉብሳ ገለመለ ተፀዊዖም፣ በዓል ኣበይ ካሕሳይ ኣኪቦም፣ ነቶም ዓበይቲ ከዓ ኣኪቦም ውድድር ኣጀሚሮም። ኣብ ኣስመራ ጥራይ ኢኻ ልምምድ ትገብር፣ ንደገ ይፍቀድን ነይሩ። ምክንያቱ ኣብ ናይ ግዜ ደርጊ ዝነበረ። ብድሕሪኡ ህፃናት ጀሚርና። ንሕና ሕጂ ኣነ ቢንያም ኣስመላሽ ማለት እዩ፣ ሻንቆ ዘሚካኤል ገብረህይወት ስዉእ እዩ፣ ተፈሪ ተኽለ እንዳ ዜና ኣሎ፣ በዓል ኣንተነ ዘለቀ፣ በዓል ሙሴ፣ ሓደ ሸሞንተ ትሽዓተ ንኸውን። ንመን ብዙሓት እዮም። ማእከሎት ከዓ ነይሮም፣ በዓል ንጉሰ ወልደስላሴ፣ በዓል ዮሃንስ ተክለማርያም፣ ብዙሓት፣ በዓል ትኩስ ገለመለ። ዓበይቲ ከዓ ነይሮም። ሕጂ መን ቀላቀሉ ማለት እዮም? በዓል ዘርእጋብር፣ ሃብተማርያም ገብረመስቀል ገለ ዝበሃሉ። ሕጂ እዚኣቶም ህቡባት እንዳኾኑ መፂኦም። ንሕና ከዓ ካብ ንኣሽቱ ናብ ማእከሎት፣ ካብ ማእከሎት ናብ ከመይ ነይሩ እቲ ኮርሳ እንዲ እቲ ቀንዲ ሕቶኺ? እዞም ኣብቲ ሽዑ ግዜ ንወዳደር ነበርና፣ ብቁፅሪ ካብ 30 ኣይንበዝሕን ኢና። ግን ሓሙሽተ ጋንታ፣ ሰለስተ ጋንታ ናይ ግልን ኮላይ ዝነበሩ እዮም። ኣዱሊስ፣ ዳህላክ፣ ክራይ ኣባይቲ ነይረን፣ ማለት ካልኦት ነይረን ቅድሚኡ፣ ግን ኣብቲ ላዕሊ ምስ ተበለ። ሕጂ ነብሲ ወከፍ ተዓዛቢ ነተን ጋንታን ነቲ ሰብን ይፈልጦ እዩ። 30 ስለ ዝኾኑ። ሕጂ ውድድር ትገብር፣ ባእሲ ትገብር፣ እቲ ሓደ መተሃላለኪ ትኸውን፣ ዘርእጋብር ናይ ዓቐብ ንፉዕ፣ የማነ ተኸስተ ናይ ጎልጎል ንፉዕ፣ ቬሎቺስታ በዓል ንጉሰ፣ በዓል ወዲ ጊሎም። ብኸምኡ ምኽንያት እቲ ውድድር የመቆቅሮ ነይሩ። ገለ እንድሕር ኮይነ ኣነ፣ እቶም ካልኦት መፂኦም ሆብሉ። ኣብዚ 150 ኣለዉ። ሕጂ 150 ሲ መን ብቁፅሩ እንተዘይኮንካስ ብሽሙ ትፈልጦስ ኣሸጋሪ። ሕጂ እቲ ፍልልይ እንታይ ይኸውን? ናይ ቀደም ብዳንጋ፣ ብሓይሊ፣ ብባናና፣ ብኣራንሺ ገለ እዩ። ሎሚ ኒውትሪሽን፣ ብኤሌክትሪክ ዝኾና ብሽክለታ፣ ማሳጆ እንዳገበሩ፣ ምግቦም ብስሩዕ። ሕጂ ኣብ ዓድና እቲ ናይ ፕሮፌሽናል ሌቨል እዩ ዘሎ። እቲ ዘየለ እንታይ እዩ? ብሽክለታ ከም ድሌቶም ክረኽቡ ይኽእሉ እዮም፣ ኒውትሪሽን ከም ድሌቶም ክረኽቡ ይኽእሉ እዮም። እቲ ካልእ እምበረይ፣ እዚኦም 150 ወሲድካ ኣብ ደገ እንድሕር 15 ሃገራዊት ጋንታ ጌርካየን፣ ን15 ክውክሉ ይኽእሉ። ብጣዕሚ ሓያላት እዮም። ኣባና ኸዓ ሽም ነይሩ፣ ዝና ነይሩ። በዓል ዘርእጋብር፣ በዓል የማነ፣ በዓል ወዲ ጊሎም ከዓ ቀሊል ሽም ኣይነበሮምን። ኦሊምፒክ ዝኸዱ፣ ሞስኮ ከይዱ ዘርእጋብር ገብረህይወት ሕጂ ብህይወቱ ኣሎ። ንጉሰ ንጀርመን ከይዱ ንገለ። ሕጂ እንታይ እዩ? በብዓቐኑ ነይሩ እንድዩ፣ ግን ክንዲዚኦም ኣይነበርና። እዚኦም ዓበይቲ እዮም፣ ማለት ሽም ዘለዎም እዮም። ኦኬ፣ ሓራይ፣ ካብ ትዝክሮኸ ንዓኻ መተሃላለኽትኻ ዝነበረ ወይ ከዓ ትተሃላለኾ ዝነበርካ? መተሃላለኽተይ ዝነበረ ዘርጋብር ገብረሂወት እዩ። ኣብ ኣስመራ ዳርጋ ኣብ ኤርትራ እንድሕር ዘርጋብር ኣሎ፣ ኣብ ድሕሪኡ ኣነ ኣለኹ ማለት እዩ። ቢንያም ኣስመላሽ ኣሎ። ሕጂ እዚ ብጣዕሚ ህልኽ ፈጥረልና ነይሩ፣ ብጣዕሚ ኣንጻር ፈጥረልና ነይሩ ኣብ መንጎ ዳህላክን ኣብ መንጎ ኣዱሊስን ማለት እዩ። ምስ ዓበና ግን እዚ ዓቢ ፍቕሪ ፈጢሩልና። ምኽንያቱ ሕጂ የዕሩኽ ኢና፣ ኣያታትና እዮም በዓል ዘርጋብር፣ ብሓንሳብ ንዕልል፣ ብሓንሳብ ንጻወት ምስ በዓል ሃብተማርያም፣ ምስ ኩሎም፣ ምስ በዓል ትኩስ፣ ምስ በዓል ንጉሴ ገለ። ሕጂ እንታይ እዩ፣ እቲ ቀደም መተሃላለኽቲ ነበረ፣ ሎሚ መተዓልልትኻን መተዓርኽትኻን እዩ። በዚ ኸኣ ደስ ይብለኒ። ኣረይ እሞ በዚኣ ቻነልና ሲነማ ሰመረ ነቲ መተሃላለኽትኻ ዝነበረ ሰላምታ ክተብጽሓሉ ክፍቅደልከ። ክቡር ኦሊምፒካዊ ዘርኣጋብር ገብረሂወት፣ እንቋዕ ኣብዚ ናይ ትህሉ እንዲኻ ኣብዚ ከባቢ፣ እንቋዕ ኣብዚ ናይ ሻምፒዮን ኤርትራ ክንርኢ ኣብቅዓና፣ ኣነ ይኹን ንስኻ። የቐንየለይ። ኣብ ምድጋፍከ፣ ሶሪ፣ ኣብ ምድጋፍከ ሓደ ሰብ ዶ ትድግፉ ወይ ሓንቲ ጋንታ ወይስ ኣብኡ እውን ትተሃላለኹ ኢኹም? ኣነ ብተፈጥሮይ ንሓደ ሰብ ደጊፈ ኣይፈልጥን እየ። እቲ ናተይ ኣበሃህላ እንታይ እዩ? ጋንታ ዘለዎ ጋንታ ትሕግዞ እያ፣ ጋንታ ዘይብሉ ኸኣ ንሕና ክንሕግዞ ክንክእል ኣለና ብዝኾነ መገዲ። ሕጂ እንድሕር ደጋፊ ኮይንካ ነቲ ንስኻ ትድግፎ ጥራይ ትሕግዝ ወይ ከኣ ሞራል ትህብ ወይ ከኣ ተዕልል። እንድሕር ኒውትራል ኮይንካ ግን ናይ ግድን ተጻወትቲ ኣለዉ እንድዮም ኣብዚ ደስ ዝብሉኻ፣ ባህ ዝብሉኻ። ሕጂ ኣነ ከም ተጻዋታይ ባህ ዝብለኒ ኣብዚ ዘሎ ብጀካ እቶም ዓበይቲ ገዲፍካ ናታን ኣብ ኩሉ እቲ ክስታይሲ ደስ ዝብለኒ እዩ። ኣብ ደቂ ኣንስትዮ ኸ? ኣብ ደቂ ኣንስትዮ ኸኣ ሕጂ ንሓሜን ጸኒሕና ነይርና። ስጋብ ስፒደን ኣመዓራርየን ኣብቲ ላዕሊ ዝመጻ ብዙሓት ንፉዓት ኣለዋ እንድየን። ከነናሽዎ ይኮንና ንዑ። ግን ናይ ሰዓታት ምህራም ክእለት ንቲፎዞ ምሕጓስ ኣብ ኣእምሮአን ከእትዎ ክእል ኣሎ። ስለዚ ሽዑ ከምኡ ምስ ገበራ ክንድግፍ ክንጅምር። ሙሉእ ስምካ ከምዚ ክብሉኒ ዝጸንሑ እዚኦም ብጾት ከኣ ገዲም ተቐዳዳማይ ሳይክሊስት ኢኻ። እወ፣ ገዲም እኳ ክኸውን ኣይክእልን እዩ። ቅሩብ ኢና ጀሚርናዮ ኔርና። ምስቲ ዝነበረ ኩነታት ከኣ ቀልጢፍና ገዲፍናዮ ማለት እዩ። እሱ እዩ ዝመስል እቲ ናህና ታሽሙ። ብርሃነ ሃብተ እበሃል። ሓራይ ብጻይ ብርሃነ፣ እንተኾይንካ ቀልጢፍካ ገዲፍካዮ ካብ ሳይክል ዓለምስ ንምንታይ ወጺኻ? እቲ ሓደ ሓደ ነገራት ዝዋስኣካ ነገር ኣሎ። እቲ ክትወዳደር ከለኻ ትሕዝቶ ክህልወካ ኣለዎ። ሓደ ሓደ ነገራት ከምኡታት፣ ደሓር በስቲ ናይ ስራሕ ዓለማት ምሉእ ስለ ዝኾንና። ፍቕሪ ናይ ሳይክል ኣለካ? ኢማኖ፣ ኩሉ ግዜ ኣለዋ። ናይ ሎሚ ሻምፒዮን 2026 ኣብ ኤርትራ ዝካየድ ዘሎ ናይ መን ደጋፋይ ኢኻ? ኣብ ደቂ ኣንስትዮ ይኹን ከምኡውን ኣብ ደቂ ተባዕትዮ? እወ፣ ኣነ እኳ ኖርማል ናይ ናቱ እየ። ምኽንያቱ እቲ ናይ ናቱ ኩሉ ነገር ዝስሕበካ እዩ። ናይ ሽለታ ክሳይ ኣለዎ። ካብኡ ሓሊፈ ግን ንናቱ ጥራሕ ከይኮነ ነቲ ሓፈሻዊ ዘሎ ናይ ሳይክል ውድድር ደጋፋይ እየ። ምኽንያቱ እቲ ዝሃርምዎ ዘለዉ፣ እቲ ዝረግፅዎ ዘለዉ ሲ ስታንዳርድ ኣውሮፓዊ ስታንዳርድ እዩ ዘሎ። ከምቲ ናይ ቀደም ከዓ ኣይኮነን። ሰማይን መሬትን እዩ ዘሎ። ስለዚ በዛ ኣነ ኩሎም የድንቖም። ካብ ናቱ ጀሚርካ ማለት እዩ። ናቱ ከዓ ብዝበለፀ። እወ፣ ንድግፎ እንዲና፣ ግን እቲ እንታይ እዩ ዘሎ፣ እንዳማዕበለ ክኸይድ ክኽእል ኣለዎ። ሕጂ 49 ሎማዓንቲ እንድሕር ሃሪመን ኮይነን ሲ፣ ንድመፅእ ከዓ 50 ክትርኢ ኣለካ። እንድሕር ዳ ደቂ ኣንስትዮ ሕጂ ሓንቲ ኮይና 49 ሎሚ ሃሪማ፣ ኣብ ድመፅእ ድማ 49 እንድሕር ኮይኑ፣ ሳልሳይ ዓመት 49 እንተኾይኑ ሲ፣ ኣሰልቻዊ ክኸውን ይኽእል እዩ። ብኡ መሰረት ግን ኣኽብሮት ኣለኒ፣ ረስፔክት ኣለኒ ኣብ ደቂ ኣንስትዮ። ዝገብርኦ ዘለዋ ማዕረ ደቂ ተባዕትዮ ክወዳደራ ከለዋ ናይ ብሓቂ እየ ደመስግነካ። ሓሪ የቐንየለይ፣ ብጣዕሚ እየ ደመስግነካ። መጀመርያ ሽምካ ኣላልየና። ኣነ ዳዊት ገብሩ ይበሃል፣ ከባቢ ገጀረት እየ። ኣነ ተቐዳደምቲ ናይ ገጀረት ብምሉኦም ካብ ቢንያም ጊርማይ ጀሚርካ ስጋዕ ዓዲ ሙሳ ዘለዉ ናቶም ደገፍቲ ኢና። ብዝያዳ ከኣ ኣኽሊሉ ገብረሂወት ወዲ ዓላ ንዖም ንምድጋፍ ኢና ናብዚ መጺና። ኣብ ናይ ሎመዓልቲ ውድድር ብዝያዳ ነዞም ኣብ ውሽጢ ሃገር ዘለዉ ናይ ፕሮፌሽናላት ዘይኮኑስ ኣብዚ ውሽጢ ሃገር ዘለዉ ቀንዲ ንዖም ቀንዲ ደጋፋይ ናቶም እየ። ውልቂ ዘይኮነስ ነቶም ብምሉኦም ዋላ ብግሊ ዝወዳደሩ ዘለዉ ናይ ውሽጢ ሃገር ዘለዉ ፕሮፌሽናላት ዘይኮኑስ ንዕኦም፣ እቶም ፕሮፌሽናል ናቶም ኣሰር መታን ክኽተሉ ካልእ ዕድላት ንኽረኽቡ መታን ማለት እዩ። ሎሚ ዓመት ሓቂ ዘረባ ኣብዚ ናይ ሻምፒዮን ቢንያም ኣይተሳተፈን እሞ ህላውነት ኣብዚ ናይ ቢንያም ኣብዚ ናይ ደሎ ናይ ሎሚ ዓመት 2036 ሻምፒዮን ቢንያም ዘይምህላዉ እንታይ ፍሉይነት ዝተፈጥረ ነገር ኣሎ ኢልካ ትሓስብ? ቢንያም ዘይምህላዉ ካብ መጀመርታ ውድድር ክጅመር ከሎ ናብ ምህዳም ገጹ ኣምሪሑ። ቅድሚ ሕጂ ሃዲሞም ዘይፈልጡ ተቐዳደምቲ ከም በዓል ወዲ ሙሌ ናይ ምህዳም መገዲ ካይዶም። ቅድሚ ሕጂ ግን ንቢንያም ክሕልዉ፣ ንቢንያም ክሕዙ ነቲ ጸወታ የበላሽውዎ ነይሮም። ዋላ ናይ ቢንያም ዕድላት እውን ይሰብርዎ ነይሮም። ኣብዚ ሰዓት እዚ ግን ቢንያም ስለ ዘየለ በቃ ሃዲምካ ምዕዋት እዩ። ቅድሚ ሕጂ ሃዲምካ ስለ ዝውዳእ ዝነበረ ሻምፒዮን ኤርትራ ሃዲምካ ንምውዳእ ኢሎም እዮም ዝቋለሱ ዘለዉ። ኦኬ። ሕጂ እዚኦም ኣርባዕተ እዮም ሃዲሞም ዘለዉ። ሕጂ ኣርባዕተ እዮም ዳርጋ ፕሮፌሽናላት እዮም። ወዲ ሙሌ፣ ኣክሽ፣ ሚልክያስ ገለመለ እዚኦም። ሕጂ እንድሕር ትቕጽል ኮይና እዛ ጉረብ እዚኣ ይስማዓኒ እያ። ብድሕሪያ ዓዲ ሙሳ ይስዕባ ኣሎ። በርከስ ኩሎም ኣርባዕተ እዮም ተጎራሪዮም፣ ሓደ ዓይነት ስታይል እዩ ዘለዎ። ዓዲ ሙሳ ክሕውሳ ኮይኑ ተስፋ ገብር። ኣብ መወዳእታ ከኣ እንድሕር ከም ዝረኣኽዎ ጸወታ ዓዲ ሙሳ ዝዕወት ኮይኑ ይስማዓኒ ኣሎ ማለት እዩ። መን ይፈልጥ ኣብ ዓወት የራኽበና። ኣሜን ኣሜን። ንኹላቶም ከኣ ብሰላም ውድድር ከኣ ይወዳኣሎም። ኣሜን ኣሜን ኣሜን። ተቐዳደምቲ ብድሕሪት ይመጹና ኣለዉ። ኣብዛ ዘለናዮ ኮይንና ንተዓዘብ። መጀመርያ ነዚ ዕድል ምሃብኩም ንሲኔማ ሰመረ ንዓኹም ካብ ብልቢ ከመስግነኩም እፈቱ። ካብኡ ብምቕጻል በዚ ሞናሊዛ ከይዳቶ ጀሚራቶ ዘላ እንድሕር ተሪእናያሲ ሞናሊዛ ኣብ ዝሓለፈ ክትጻወቶ ዝቐነየት ኣብ ናይ ደገ ጸወታታት ኣብ ናይ ነጥቢ ሳልሰይቲ ኣብ ናይ ብጫ ማልያ ከኣኒ ሓምሸይቲ ኮይና ወዲኣቶ ማለት እዩ። ኣብዚ ከኣኒ ብዙሓት ሞናሊዛ ብዙሓት ካልኦት ብዙሓት ተቐዳደምቲ ኣለዋ ማለት እዩ። ብምቕጻል ካልእ ክብሎ ዝደሊ ናይ ጋንታና ጋንታ ደቡብ እዞም ቲፎዞ ትሪእዎም ዘለኹም እንድዒ ኣነ ኣብ ህይወተይ ኮርሶ ይርኢ እሞ ከምዚኦም ግን ካብ ባይታ ዘተስኡ ላዕሊ ሰማይ ዝሰቕሉ ከምዚኦም ኣነ ሪኣ ኣይፈልጥን እየ። ብምቕጻል ከኣ ናይቲ ዝደገፍናዮ ናይ ቲፎዞ ነገር ጻማና ረኺብና ኢና። ምኽንያቱ ጸወታ ኣብቲ ዝነበረ ዋላ እቲ ናይ ኪሎ ሜተር እቲ ቦታ ርሕቀት በጺሕንኦ ዝመጻ ነበረ ናይ ንውሓት ድዩ ናይ ገለ ብዙሕ ኣሰልቻዊ እዩ ነይሩ። ኣብቲ መወዳእታ ግን ኮይኑ ንዓና ዝተሰማዓና ወይ ዘሐጎሰና ነገራት ኣብቲ ናይ ጁኒየር ብሄርሜላ ሳይሞን ኮሪዕና ወሲድና ማለት እዩ። ከምኡ ኸኣ ኣድያም ብጣዕሚ ኣበርክቶ ገይራ ኣብኣ። ብምቕጻል ኣብ ናይ ሱዚ ከኣኒ ከምኡ ንሳ እውን ኣኹሪዓትና ጽቡቕ ማለት እዩ። ቀጺላ ከምኡ እውን ናርዶስ ከኣኒ ብልክዕ ኣኹሪዓትና ኩለን ማለት እዩ። ምኽንያቱ ኩሉ ተቐዳዳማይ ዕጥቂ ዝገበረ ክስዕር ወይ ከኣ ክዕወት ኢሉ እዩ ዝኣቱ። መተሓላለኽትኻ ስዒርካ ግለምታ ቻምፒዮን ናይቲ ዘውዲ ገለ ክትደፍእ ከለኻ ከኣኒ ዓቢ ክብሪ እዩ ማለት እዩ። ብምቕጻል ንኣሰልጣኒኣ ሚኪኤል ትኩእ ንከምኡ ወረደ ተሓጋጋዚኡ እንኳዕ ሓጎሰኩም ክብል ፈቱ። ነቶም ኩሉ ነገራት ዝገብሩለን ሓለፍተን ከኣኒ እንኳዕ ሓጎሰኩም። ንምምላእ ና ቲፎዞ ኣብ ዘለና ከኣኒ እንኳዕ ሓጎሰና። ናይዞም ቀዳማይ ዲቪዥን ዝጻወቱ ዘለዉ ናይዞም ዘዋደድቶም ዓበይቲ ከኣኒ ጉድ ላክ፣ ጽቡቕ ዕድል ክብሎም እፈቱ ማለት እዩ። ኣነ እኳ ማለት ምሽ ኣሎ እዚ ጸወታ እዚ ሓደ እቲ ኪሎ ሜትር ነዊሕ እዩ። ነዚ ተጻዊርካ ናይ ምስዓር ተኽእሎታት ኣሎ። ካልኣይ ከኣኒ ከየባላሸው ብዘይ ዝኾነ ይኹን ነገራት እንተ ደኣ በጺሖም፣ ብዙሓት ክዕወቱ እዮም ይብል ይኽእል ኣነ ማለት እዩ። ግን ቀዳምነት ብቮላታ ዝውዳእ ጸወታ ኣይኮነን። እዚ ጸወታ እዚ ተቆራሪጻ ግሩፕ ክትውዳእ ክቆርጹ ወይ ከዓ ክዕወቱ እዮም ዝብሎም ዝኽእሉ ከም በዓል ናትናኤል ተስፋጽዮን፣ ሄኖክ ሙሉብርሃን፣ ከም በዓል ዓዲ ሙሳ፣ ካብቶም ናትና ናይ ዞባ ማእከል ዘለዉ ከዓኒ እዞም ኣብ ዞባ ማእከል በዓል ዒቲ፣ ሻንጒት ገለ ደኣ መሰሉ እዚኦም ከዓኒ ንጽበ ማለት እዩ። ኣነ ኩሉ ሙሉ እዚ ጸወታ ማራ እዩ ደሐጉሰካ። ቀዳማይ ነገር እቲ እዞም ናይ ዞባ ማእከል ማራ ሓያላት እዮም። ብዝኾነ ነገር እቲ ኣነ ክዕወት እየ ድብሎ፣ ዒተ እየ ድብሎ። ብጣዕሚ ንፉዕ ተጻዋታይ እዩ። ናይ ዒተ ክሓተካ ደልየ፣ ብምልኣትኩም ኣብ ዘለኹም መብዛሕትኹም ንዑ ኢኹም ትድግፉ ዘለኹም። ከመይ እዩ ጸወቱ ወይ ኣብ ምንታይ ተዓዊቱ ትፈልጥ? ብጣዕሚ እዚ ናይ ኣብ ድኾነ ጸወቱ ብጣዕሚ ስፕሪንት እዩ። ኣብ ናይ ቻምፒየን ዞባ ማእከል ኸዓ፣ ዙር ዞባ ማእከል ኣብኡ ኸዓ ናይ ቀጠላ ማልያ ቻምፒየን ኣቢሉ። ብኣርባዕተ እዮም ነይሮም እቶም ብነጥቢ ድወዳደሩ ነበሩ። ብዝኾነ እታ ቀጠልያ ማልያ ኣብ ናይ ቅጽበት ውድድር ከዓ ዒተይ ከዓ እታ ቀጠልያ ማልያ ወኒንዋ ቻምፒየን ኣቢሉ ማለት እዩ። መጀመርታ ሙሉእ ስምካ? መጀመርያ ሙሉእ ሽመይ መሓመድ ስራጅ ይበሃል። ሳጓይ ከዓ ሓሸ ይበሃል። ሃራይ ሓውና መሓመድ ስራጅ፣ ኣብ ናይ ሎሚ ዝወዳደር ናይ 2026 ሻምፒዮን ካብ ዓበይቲ ንመን ደጊፍካ ኢኻ ወኪልካ ኣብዚ መጺኻ ዘለኻ? ኦኬ፣ ኣነ ደጋፊ ናይ ኣስፔኮ እየ። በዓል ናይ 2026 ናይ ሻምፒዮን ኤርትራ ሎሚ ክዕወት ዝብሎ ግን ኣክሽ ሚልክያስ እየ ክዕወት ዝጽበ ዘሎ። ኣነ ሄኖክ ሙሉብርሃን እየ ድግፍ። ንሄኖክ። እዚ ሕጂ ንሪኦ ዘለና ፀወታ ኣብ ፅቡቕ ብቕዓት እዩ ዘሎ። እዚ በቃ ምስዚ ዘሎ ኩነታት ገለ መለ እሱ ክዕወት እየ በቃ ትፅቢት ገይረ ዘሎ። ዝድግፎም ጋንታ ሰምበል እዮም። ጋንታ ሰምበል በዓል ኤሳው፣ ቻኩት፣ መትከል ብምልኦም ዮናስ ዘካርያስ ዘሰልጥኖም ጋንታ ማለት እዮም። እሶም እየ ድግፍ። እዛ ንሪኣ ዘለና ውድድር ግን ዓወት ኣነ ንቻንኪት ወይ ንሮቤል ዒጠ ትምነየሎም። ግን ኣብዚ ናይ ዞባ ማእከል ፍርሒ ስለ ዘለዎም ኣብ ልዕሊ እቶም ናይ ደገ ንኽዕወቱ ከቢድ እዩ። ምኽንያቱ ጸቕጢ ኣለዎም። ነዞም ናይ ደገ ከም ስርዓት እዮም ዝፈርሕዎም ዘለዉ። ሕጂ ኣብዞም ናይ ደገ ግን ካብ ሄኖክ ሙሉብርሃንን ናትናኤል ተስፋጼንን ትሓልፍ እያ ኣይብላን እየ። ሓራይ ክቡራት ተኸታተልቲ ሲነማ ሰመረ፣ ከም እትሪእዎ ዘለኹም ሕጂ ድማ ገዲም ተቐዳዳሚ ሒዘልኩም መፅየ ዘለኹ። ብዝያዳ ብነብሱ ባዕሉ ከላለየና እዩ። መጀመርታ ሙሉእ ስምካ? በየነ ስምኦን። ኣረ በየነ፣ ገዲም ተቐዳዳማይ ኢኻ? እዋ፣ ንሕና ኣብ ሰብዓታት እየ ዝቀዳደም ነይረ። ዝኾነ ኣብቲ ግዜ እቲ ጋንታ ኣፍሪቃ፣ ጋንታ ማይ ለሓም፣ ጋንታ ኣስመራ ዝነበራሉ ግዜ እዩ። ሕጂ ኣብ ግዜና ምስ ዘሎ ሕጂ እኳ ብዙሕ ፍልልይ እዩ ዘለዎ። ግን ኣብዚ ዘሎ እዋን ብጣዕሚ ጽቡቕ ከይድ ከም ዘሎ ቅድድም ብሽግለታ ኢና ንሪኦ ንምልከት። ኦኬ፣ እንታይ ካብቶም ዝተፈጥረ ለውጥታት እንታይ ለውጢ ርኢኻ? ካብ ናይ ቀደምን ካብ ናይ ሕጅን? እወ፣ ሕጂ እቲ ተቐራብነት ኣለዎም እንዲዮም፣ ቅሩባት እዮም። ኣብ ሓር ኢንፎርሜሽን ብዙሕ ኣለዎም፣ ሓበሬታ ናይ ምግቢ ድዩ፣ ናይ ምቅርራባት፣ ኣመጋግባ፣ ኩሉ ዓይነት ምቅርራባት ኣሎ። ቀደም ብዝኾነልካ ኢኻ ትኸይድ ነርካ። ሕጂ ግን ዋላ ካብ ዕጥቂ ድዩ፣ ኣመጋግባ ድዩ፣ ካብ ኩሉ፣ ብኩሉ ዓይነት ድልዋት እዮም ማለት እዩ። ሓራይ ካብቶም ትዝክሮም መቀዳደምትኻ ዝነበሩ መን ኣለዉ ዶ? እወ ኣለዉ። በዓል ጀጋንተ መቀዳድምተይ ማለት እዩ። ተስፋ ልደት ሓየሎም ኣብ ዓጥልያን ኣሎ። ኣብ 73 ወርቂ ሜዳልያ ንኢትዮጵያ ወኪልና ዝተዓወትና ማለት እዩ። ዝተሰውኡ ኣለዉ። ዝተሰውአ ገብረትንሳኤ መሓር ኣሎ፣ ርእሶም ገብረ መስቀል ጎዲሎምና እዚኣቶም፣ በዓል ሃብታይ ንጉሰ፣ ብዙሓት መቸስ ዝተሰውኡ ኣለዉ። ሕጂ ግን ካብቶም ዘለዉ ፍስሓጽዮን ገብረየሱስ ኣሎ፣ ኣለዉ በዓል ዑስማን ዓብዱርሕማን፣ የማነ ነጋሲ፣ ብዙሓት ኣለዉ ካብቶም መቀዳድምተይ ዝነበሩ ማለት እዩ። ካብቶም ቀደም መቀዳድምትኻ እንከለዉ ዝተሃላለኹኻ ዝነበረ ወይ ዝተሃላለኸካ ዝነበረ ብፍሉይ ትዝክሮ ኣለካ ዶ? እወ፣ መተሃላለኽትና በዓል ተስፋልደት ሓየሎም፣ ፍስሓጽዮን ገብረየሱስ፣ መሓሪ ዑቕባሚካኤል ተሰውአ ዝሞቱ ኣለዉ። እዚኣቶም እዮም፣ ሃፍታይ ንጉሴ፣ ርእሶም ገብረመስቀል፣ እዚኣቶም መተሃላለኽትና ነይሮም። ኦኬ፣ ሓራይ በዚኣ ቻነልና ሲነማ ሰመረ ንብሎም መተሃላለኽትኻ ይኾኑ መቀዳድምትኻ ዝነበሩ ዕዙዝ ሰላምታኻ ክተብጽሕ ዕድል ክህበካ እየ። ቴንክ ዩ። ንኹሎም መቸስ መቀዳድምትና ዝነበሩ ብዙሓት እኳ ዝሞቱ ዝሓለፉ ተሰውኡ ኣለዉ። እቶም ዘለዉ ግን ሰላምታ በዚ ዕድል እዚ ረኺበ ብዙሕ ሰላምታ የቕርበሎም። ሓራይ የቐንየለይ፣ ብጣዕሚ እየ ደመስግነካ። ሰሎሞን ሓጎስ። ሕራይ ሰሎሞን ሓወይ፣ ሎሚ ዝካየድ ሳይክሊን ናይ 2026 ሻምፒዮን ንመን ክዕወት ትብል? ናይ መን ደጋፋይ ኢኻ ኸ? ደጋፊ ናይ ኣማኑኤል ገብረእግዚኣብሄር ባንታኒ። ኣማኑኤል ገብረእግዚኣብሄር ባንታኒ። ኣብ ምንታይ ጋንታ እዩ ዝፃወት? ትሪክ ናይ ደገ። ትርኢት። እሞ ከመይ እዩ ደሎ? እሱ ይዕወት ብላና ካብ 100 ካብ 100። ኣንወር ነጋሽ ይበሃል። ሕራይ ኣንወር ሓወይ፣ ሎሚ ዝካየድ መበል ዓመት 2026 ሻምፒዮን ናይ ዓበይቲ ንመን ኢኻ ትድግፍ? መን ከ ክዕወት ትብል? እዛ ፍሉጥ እዩ። ኣክሹ ጥራይ። ኣክሹ ጥራይ እያ ትውዳእ። ኣነ ትጽቢተይ ኣብኡ ጥራይ እየ ዘለኹ ስጋዕ ሕጂ። በቃ መን ከ ክዕወት እሱ ኢኻ በቃ። ብጀካ ኣክሹ ካልእ ዝዕወት የለን። ወላ ምስ ክብለና ጸንሐ ናይ ሓውናስ ናይ ደገ ኣለዉ። ኖ፣ ኖ፣ ኣይፈርህን ኣክሹ ሰብኣይ። ኣንዑ ትጽበ። ምውዓልኩም ግን ባርያ። ምውዓለ። ና፣ ና። ተዘይተዓዊቱ። ና፣ ና፣ ና። ጸልየ መጽየ። መስጊድ ቤተክርስትያን ሰጊደ መጽየ። በቃ፣ ኣሜን። ዕወት እዩ። ናይ መሳሚ። እሞ ናይ ሎማዓንቲ ከምዚ ንሪኦ ዘለና፣ ናይ ወዳት ሻምፒዮንሺፕ እዩ ዘለና። ልዕሊ ኩሉ ሓያል ዝኾነ ፀወታ ናይ ከባቢ 183 ኪሎ ሜትር ድኸይድ እዩ። ሕጂ ዝኾነ ቮላታ ገለ ንርኢ ኢና መቸም። ቆሪፅካ ምኻድ እዩ። መን እዩ ቆሪፁ ክዕወት እዩ ትብሎ? ደጋፊ መን ኢኻ? ኣነ ደጋፊ ናትናኤል ተስፋጽዮን ኣክሼ። ኣነ ኸ ኣይ ሆፕ እሱ ክዕወት ደሊ። እቲ ናቱ ደስ ዝብለካ ታክቲክስ እስከ ንገረኒ። እንታይ እዩ ደስ ዝብለካ ናቱ? ናቱ ቆሪጽካ ናይ ምኽያድ ኣለዎ። ልዑል ብቕዓት እዩ ዘለዎ። ስለዚ ቪቫት ናትናኤል እያ ደላ ሎማዓንቲ። ልክዕ ንዑ። ተዓዊቱ ዳ እንታይ ኢኻ ክትጋብዘና? ዋ፣ ምስ 12 ፋታ ከጋብዘኪ። ኢልና ኣሎ፣ ደሓን ሓቢርና ክንርኢ ኢና እስከ። ኣረ፣ ኣነ ቴድሮስ ካሕሳይ ይበሃል። ኣብዚ ናይ ሎማዓንቲ ደሎ ፀወታ ቆሪፅካ ናይ ምኻድ እያ። ደጋፊ መን ኢኻ ዘለኻ? ኣነ ደጋፊ ዒተ እየ። ካልኣዩ ኸዓ ፈዜ ቦካቻ፣ ሮኬት ዝበሃል ኣሎ ተቐዳዳማይ። ተረዲኽን? ኣነ ነዞም ክልተ እዮም፣ ነዚኦም እየ ድድግፍ። ኣብ ካልኦ መዓልቲ ኸዓ ኣነ ኣብኦም ኮይና እያ ትስምዓኒ። ኣብኦም እያ ተፅወ። ደቅኻ ከመይ ከይደን? ሕማቕ። ጋንታ ደቡብ ስዒራታ። ኪድ፣ ኪድ፣ ኪድ። ለማኒ። ሽመይ ተስፋልደት ጋይ ሚካኤል ይበሃል። ሕራይ ተስፋልደት፣ ናይ ሎማዓንቲ ሓያል ዝኾነ ፀወታ ነዊሕ ኪሎ ሜትር ድኸይድ እዩ። ሓቂ ዘረባ ተሪር ዝኾነ ዓቐባትን ቁልቁለት ኢና ክንርኢ ናይ ሎማዓንቲ። መን እዩ ቆሪፁ ክዕወት ትብል? ደጋፊ መን ኢኻ? ኣነ ሰለስተ እዮም ዘለውኒ። ሰለስተ ኣለውኻ? ሰለስተ እዮም ዘለውኒ። ካብ ሰለስቲኦም ከዓ ሓደ እዮም ተታዓዊቱ ዕጉብ እየ። መንን መንን እዮም? ሰለስቲኦም ከዓ ፈዜ፣ ዒተ፣ ኣክሽ። እዚኦም ናተይ፣ ንኻልእ ወላ ሓደ ይድግፍኒ። ካብዚኦም ሰለስቲኦም መን ቁሩብ፣ መን ይሕይል ትብል? ሰለስቲኦም፣ ካብ ሰለስቲኦም ኣነ ሓደ እየ ዝደሊ። ኣታ ግደፍ። ሰለስቲኦም ይደይቡ ፓድዮም። ቀዳማይ፣ ካልኣይ፣ ሳልሳይ ኣይኮነን፣ ዕዉት እዮም፣ ሕጉስ እዮም። ሕራይ ፋኒ፣ ሕጂ ኸ ደጋፊ መን ኢኻ ኣብዛ ናይ ሎማዓንቲ? 183 ኪሎ ሜተር እያ፣ ቮላታ የብላን፣ ቆሪፁ ድኸይድ እዩ። መን እዩ ብቕዓት ደሎ? ቦኳቻ። ፈዜ። ፈዜ። ፈዜ እዩ ደሎ መዓንቲ። ከም ፈዜ ድመጸ ተጻዋታይ የለን። ፈዜ ክስዕራ ኢሎም መዓንቲ ቦካቻ ዘረባ ዘይብላ። ንዕ መሪጽካ ኣለኻ። እዎ፣ እስከ ቦካቻ። ካብ ናይ ፈዜ ደስ ዝብለካ ነገር ንገረኒ። ስለምንታይ ኢኻ ትፈትዎ? ስፕሪንተር እዩ፣ መንገዲስታ እዩ። ገለ ዓይነት ተጻዋታይ በቃ ፕሮፌሽናል ተጻዋታይ፣ ደብር ተጻዋታይ። ዳዊት ደስታ እበሃል። ኦኬ ዳዊት፣ 183 ኪሎ ሜተር መቸም ኣብዘን ክልተ እግራ ሳይክል ኮይኖም እዚ ጸወታ ክውድእዎ እዮም። መን እዩ ቆሪጹ ክኸይድ ብኣኻ ወገን? ብልምዲ ዙር ኤርትራ ከምዚ ተቖሪጻ እምበር ብጉጅለ ኣትያ ስለ ዘይትፈልጥ ከምኡ ኢና ንብል ኩሉ ግዜ። ናትና ትጽቢት ግን ከምዚ ግሩፖ ውዒላ ሓደ ዕብይ ዝበለ ቦላታ ገይሮም ዝኣትዉ ተቐዳደምቲ ክንርኢ ደስ ምበለና። ኣነ ፍልይ ዝበለ ኮነልና ማለት እዩ። ተዘይኮይኑ ከምቲ ቀደማ ተቖራሪጻ ተመጽያ ግን መጀመርታ ንብምሉኦም ተቐዳደምቲ ብዛ ውድድር ዝተሳተፉ ማዕረ ዕድል እየ ዝጽምንየሎም። ፍልይ ብዝበለ ግን ኣነ ናይ ፓንታኒ ናይ ኣማኑኤል ገብረእግዚኣብሄር ቲፎዞ እየ። ኤማ። ከምዛ ብ ኪሎ ሜተር ዘሐጎሰኒ ሎሚ ንክሕጎስ እየ መጽየ ዘለኹ ኣነ ብውልቂ ማለት እዩ። ሎማዓንቲ ከዓ ይኸው ደግማ ኾን ነቲ ዓወት እሞ ጸንቢልና ድርብ ዓወት ኮይንና ክነብዕላ ከዓ ተስፋ ገብር ማለት እዩ። ዘለኹም ሻምፒዮን ኤርትራ 2026 ሰንበት 28 ሰነ ኩለን ክለባት ከም ዝጠቐስናልኩም ጸናሕና። እቲ ውድድር ሓያልን ተሪርን ኮይኑ ይካየድ እዩ ዘሎ። ክሳብ መወዳእታ ተኸታተሉ። أعزائي المشاهدين قناة سينما سمرة، زي ما قالت سيفورا أختي، الآن هنا نحن في الشارع الحرية 2026 شامبيون إريتريا لمسابقة العجلات عم يتسابقوا، ونحن هنا سوف نوريكم مين هو الفائز. كونوا معنا لآخر البرنامج. Dear viewers, as you can see, the Eritrean Cycling Championship in the 2026 in the 28 June is taking place. As you can see, the different clubs of the international and the local clubs are participating with a very, very powerful passion. Don't forget to stay with us, and I would like you to watch then who's going to be the winner and the owner of the prize, the top prizes of the Eritrean Championship. مرحبا بكم متابعين قناة سينما سمرة، كيف حالكم؟ كنا سيفورا حتنا تبلو لتصنحت مسابقة عجلة إريتريا شامبيون 2026 دب أسمرات لتكايد لهلا. نحن دما أسك آخر برنامج من تلفايز أقلنا رأيكم تو متابعتكم مثلنا لقبا. شكرا. መለይ መለይ ኣለኹ ባዕለይ። ሲምባየ መለይ መለይ፣ ሲምባየ መለይ፣ ሲምባየ መለይ መለይ ኣለኹ ባዕለይ። ሲምባየ መለይ መለይ፣ ሲምባየ መለይ መለይ ኣለኹ ባዕለይ። ሲምባየ መለይ መለይ፣ ሲምባየ መለይ መለይ ኣለኹ ባዕለይ። ሲምባየ መለይ መለይ፣ ሲምባየ መለይ መለይ ኣለኹ ባዕለይ። ሲምባ፣ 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 ሲምባ። ገፊሓ ኣላ። እወ፣ ኣይትሕወስን እያ ከምዛ ትሪኣ ኣለኻ። እቶም ናትና ዶ? ኣብታ ካልኢት ኣለዉ። ሴም መርሃዊ ኣሎ፣ ዋላ ክሱ ኣሎ። በዓል ዳንኤል ገለ ኣለዉ፣ ኣለዉ፣ እወ። እወ፣ ተጋጊ። ብመጀመርታ ምሉእ ስምካ? ዮሃንስ ተኽለ እበሃል። ኣረ ዮሃንስ ሓውና፣ ሎሚ ብዝካየድ ዘሎ ሻምፒዮን 2026 ኣብ ማእኸል ኣስመራ ንመን ኢኻ ትድግፍ ወይ ከዓ መን ክዕወት ኢልካ ትሓስብ? ኣነ ብሓፈሻ ኩሎም ቲፎዞ ናይ ኩሎም ኢና፣ ካብ ቀደም ጀሚርና ደገፍቲ ኢና ናይ ኩሎም። ብሓፈሻ ግን እዞም ናይ ውሽጢ ዓዲ ክዕወቱ ደስ ይብለኒ። ብዝያዳ ኸዓ ቢንያም ግርማይ የለን፣ ናቱ ቲፎዞ ኢና ነይርና። ብሓፈሻ ግን ኩሎም ኣሕዋትና እዮም። ብሓንሳብ ምስኦም ኢና ዓቢና፣ ዳርጋ ኣብቲ ኮርሶስ ምስኦም ኢና፣ ኣሕዋት ኢና። ሕጂ ብዝያዳ ግን ሎማዓንቲ ኣክሽ ተተዓዊቱ ደስ ይብለኒ ንዓየ። ናትናኤል ተስፋጽዮን። ሲምባ! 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 ኣረ መጀመርታ ሙሉእ ስምክን? ሳሌም። ሳሌም ሓፍተይ፣ እንታይ ደኣ መርዓ ድዩ ገለ? ናበይ ጸኒሕክን? ኣብዚኣ ውራይ ጥምቀት ጸኒሕትና። ኣረ ውራይ ሎማዓንቲ ሻምፒዮን 2026 ደሎ። ናይ መን ደገፍቲ ኢኽን ወይ ትከታተላ ትኾንክን? ሜሮን ተሸመ። ሜሮን ተሸመ። እሞ ትከታተሎ ኣለኽን ዲኽን? እወ። ኣብ መበል ክንደይ ቀዳማይ ጋንታ ድዩ ዘሎ? ኣይረኣኽንዎን ዘለኽን ሲል። ልዋም። ልዋም፣ ከመይ ጸኒሑ ውራይ? ብጣዕሚ ጽቡቕ። እንታይ ደኣ ቅልጥፍ ኢሉ ተወዲኡ? ጥምቀት ድዩ? ጥምቀት፣ ቀልጢፍ ስራሕ ካብኡ ኮይና። ስራሕ፣ ሓራይ። ሳሮን። ተቐዳደምቲ ከመይ ኣለዉ? ሳሮን። ተቐዳደምቲ ብጣዕሚ ጽቡቕ ኣለዉ። ንስኽን ወጺኽን ምስዚ እንተትሪኣ ነይርክን ግን ደስ ምበለኒ። ሕጂ እውን ክንርኢ ኢና እኮ። ሕጂ ጸኒሕክን። ወዲእና ኢና። ኩላትክን ዲኽን ናይ ሜሮን ደገፍቲ? ያ፣ እወ። ከመይ ኢኽን? ብምንታይ ኢኽን ደጊፍክንኦ? ሓውኽን ድዩ? ትፈልጥኦ ዲኽን? ወይ ብንፍዓቱ ብብቕዓቱ ኢኹም? ብብቕዓቱ። ሓንቲ ኣይንፈልጦን ኢና ከማን። ብብቕዓቱ ኢኹም ትፈልጥኦ። ከመይ እዩ ብቕዓቱ? ንፉዕ፣ ብጣዕሚ እዩ ንፉዕ። ኣብ ስፒድ ናቱ ገለ ከመይ? ኩሉ በቃ ገለ ዓይነት እዩ። ገለ ዓይነት። እሞ በቃ ሜሮን ተዓወተልና። ከባኽን ሜሮን ትፈልጦ ወይ መሓዝኡ? ስኒት። ስኒት ሓፍተይ ትፈልጢ ኢኺ? ኣቲ ቁሩብ። ደጋፊ እየ እምበር ኣይፈልጦን እየ። ኣይትፈልጥን ኢኺ? ኣይፈልጦን እየ። ቁሩብ ከ ዋላ ብገጽ ርኢኺ ኣይትፈልጥን ኢኺ? ብገጽ ኣፈልጦ እኮ። ሰላምከ? ሰላም ወላ ይብለኒ። ብሓቂ እዚ ኩሉ ደጋፊት ከለኺ፣ በሊ በዚኣ ቻነልና ሲነማ ሰመረ እስኺ ዕልልቲ ደጋፊት ናይ ሜሮን ምዃንኪ ክትነግረልኪ እያ። ገለ በልዮ። በቃ ብጣዕሚ እየ ዝፈትዎ፣ ብጣዕሚ ንፉዕ ተጻዋታይ እዩ። ዓወት ካብ ምንየሉ። ሓራይ ብዕልልቲ ደጋፊት ናይ ሜሮን ኢኺ። ኣጋጣሚ ናይ ዕርክነት ይኹን ንመርዓ እንተዝሓተኪ ነይሩስ እንታይ ምተሰምዐኪ? ወይ ሓራይ ዶ ምበልክዮ? በዓልቲ ሓዳር እየ። ወላ ንምሕዝነትከ? ንምሕዝነት ዳ ድልውቲ እየ። እሞ ሰብኣይኪ ይቀንእን እዩ? ኣይቀንእን። ኣረ የቐንየለይ፣ ብጣዕሚ እየ ደመስግነክን። Thank you። ቻው። ኣግዥ፣ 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 ኣግዥ። ኣግዥ፣ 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 ኣግዥ። ስመይ ሚካኤል እንግዳ ወዲ እንግዳ ይበሃል። ቲፎዞ ናይ ኣክሼ። እወ፣ እቲ ጸወታ እኮ ከምቲ ዓመት ዓመት ዝካየድ እዩ። ኣዝዩ ብርቱዕን ሓያልን ጸወታ እዩ ክካየድ። ምኽንያቱ ብምሉኦም ተቐዳደምቲ ኣትዮም እዮም ዘለዉ፣ ናይ ውሽጥን ናይ ደገን፣ ብጀካ ቢንያም ግርማይ። ጸወታ ከኣ መቐረት ከይሃለዎ ሎማዓንቲ ኣይክተርፍን እዩ። ምኽንያቱ ኩሎም ዳርጋ ኣብቲ ክካየድ ዝቐነየ ሃገራዊ ውድድራት ናይቲ ዝነበርዎ ጋንታታት ጽቡቕ ሪዛልት ስለ ዝነበረ፣ ምስዞም ናይ ዓድና ብሉጻት ተጻወትቲ ተደሚሩ እቲ ጸወታ ኣዝዩ ሓያልን ምቁርን ክኸውን ተስፋ ይገብር። እወ፣ እቲ ጠንቂ እንታይ መሲልካ? ምጉርራሕ እዩ። ነቲ ጸወታ ከምኡታት ዝፈጥሮ ምጉርራሕ ስለ ዝኾነ፣ ኩሉ ሻዕ ጋንታ ክትእከብ ብጉጅለ ድሕር ተበራርዮም፣ ተሓጋጊዞም፣ ስሒቦም፣ ኩሎም ኣነ ክዕርፍ እየ፣ ደሓር እየ ደውጽእ ገለ ድሕር ከይበሉ፣ ጽቡቕ ጸወታ ሪኦም ተኣኪቦም ብጉጅለ ከይዶም፣ ናይ ስፕሪንት ነገራት ክርከብ ይኽእል እዩ። እንድሕር ደኣ ሓደ ክሃድም ከሎ ኣንጻርካ ኮይኑ ኮፍ ትብል፣ ድሕር ደኣ ምሳኻ ኮይኑ ከኣ ተልግባ ድሕር ኮይንካ፣ እቲ ጸወታታት ኣብኡ እዩ ዝመጽእ ዘሎ፣ እቲ ናይ ምህዳም ወይ ናይ ምምላቕ ፈተነታት። ስለዚ ሲ ኣብኡ ብሓባር ኮይኖም ጽቡቕ ጸወታ ኣርእዮም፣ ንህዝብን ሃገርን ዘሐጉስ ጸወታ ኣርእዮም ብዓወት ክዛዝምዎ፣ እግዚኣብሔር ኣምላኽ ከኣ ብሩህ መዓልቲ የውዕሎም ንዕኦም። እወ፣ ብርትዐ ኣለዎ። ክደግሙ ዝኽእሉ ተጻወትቲ ኣለዉ። ኣዝዮም፣ ኣዝዮም ብዙሓት፣ ግን እዞም ናይ ውሽጢ ዓድና ተጻወትቲ ከኣ ኣዝዮም ሓያላት ስለ ዝኾኑ፣ ካብቲ ክንርእዮም ዝቐነና ጸወታታት ብዙሕ ክንርእዮም ስለ ዝጸናሕና፣ ከይሓዝዎም ወይ ከኣ ከየበልዎም ኣይተርፉን እዮም። ብዓቢኡ ግን ኣነ ኩሉ ሻዕ ናይ ኣክሽ ቲፎዞ ስለ ዝኾንኩ፣ በቲ ናተይ ኣደጋግፋ ብልጫ፣ ቁሩብ ናይ ኢድ ማህረምቲ ኣጋጢምዎ ነይሩ ኣብ ዓዱ። ንዝተፈላለየ ሳምንታት ካብ ጸወታ ርሒቑ ነይሩ። ሕጂ ግን ግቡእ ሕክምናዊ ክንክን ገይሮም ኣሕውዮሞ። ኣብዚ ዝቐነየ ጸወታታት ጂሮ ዲ ኢታልያ ከማን ኣብ ጽቡቕ ጸወታታት ወይ ዓወታት ነይሩ። ተቐዳማይ ዝወጸ ብ14 ካልኢት እዩ በሊጽዎ ማለት እዩ። ሕጂ ኣብ ጽቡቕ ኩነታት ኣሎ ክብል ይኽእል። ምኽንያቱ ጸወታታት ኣዝዩ ሓያል፣ ጂሮ ኢታልያ ናይ 23 ኣዝዩ ብርቱዕ ስለ ዝነበረ፣ ኣብ ከምኡ ድሕሪ ጽቡቕ ተጻዊቱ፣ ኣብዚ ኸኣ ኣብ ሃገሩ ኸኣ ዝለመዶ ሜዳን ንፋስን፣ ምስ ኣዝዮም ደገፍቱን ስድራ ቤቱን ወላ ኩሎም ዘለውዎ ሞራል እንዳሃብና ኸኣ ናይ ቀዳማይ ደረጃ ቦታ ሒዙ ክወጽእ ልዑል እግዚኣብሔር ኣምላኽ ነመስግን። ናታን መድሃኔን ናትናኤል ተስፋጽዮን ሃክሹን ኣብቲ ናይ ምምላቕ ፈተነታት እንድሕር ደኣ ኣካይዶም፣ እዚኦም ኣዝዮም ሓደገኛታት ተጻወትቲ እዮም። ምክንያቱ እቲ ዝረግፅዎን ወይ እቲ ዝገብርዎን ኣጠቓቕዓ መጥቃዕቲ ኣዝዩ ሓያል ስለ ዝኾነ፣ ከምቲ ንፈልጦም ወይ ከምቲ ዝረኣናዮም ኣዝዮም ኣዝዮም ሓደገኛታት ተፃወትቲ እዮም። ቢንያም ምህላውን ደይምህላውን ንዖም ዋላ ሓንቲ ዝፈጥረሎም ሽግር የለን። ምክንያቱ ምስኦም መወዳድርቶም ስለ ዝነበረ ዋላ ሓንቲ ማተይሲ ከም ነብሶም እዮም ገይሮም ዝርእይዎ። እሱ ከማን ቢንያም ነዚኦም ኣብዚ ዘለዉ ደቂ ዓደይ ይብርትዑ ካባኹም ኢሉ ዝምካሕ። ምክንያቱ ጠባዮም፣ ፀወትኦም፣ ኣካይድኦም፣ ኣረጋግፅኦም፣ ሓይሎም ስለ ዝፈልጡ። ሕጂ ቢንያም ሃሎን ኣይሃሉን ነቲ ፀቕጥታት ክፍጠር ብዙሕ ክስታይ የለን። ምናልባሽ ግን ኣብ ስፕሪንት ቁሩብ ነገራት ናይ ምፍራሕ ተኽእሎ ምመፀ። ምክንያቱ ኣዝዩ ሓያል ስፕሪንተር እዩ። ኣዝዮም ከማን ንኣሽቱ ሓያላት ስፕሪንተራት ኣለዉ፣ ግን ቁሩብ ፀቕጢ ክፈጥረሎም ይኽእል እዩ ኣብቲ ቦላታ ምስቲ ደገፍቲ ብዙሕ ዘለዎ ሆይ ሆይታን ገለን፣ ንፉዕ ስለ ዝኾነ ደይናቱ ኣይትህቦን ኢኻ። ኣግዥ፣ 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 ኣግዥ። ብፍላይ እሞ እንዳ ማርያም ጻዕዳ። ሕራይ ክቡራት ተኸታተልቲ፣ ከምዚ ንሪኦ ዘለና ኸ ሻምፒዮን ኤርትራ ናይ ሳይክሊንግ እዩ ደሎ። ኣብዚኣ ኸ ኣዝዮም ውዕውዓት ዝኾኑ ደገፍቲ ረኺብና፣ ንእሽተይ ምስኦም ምዝርራብ ከነካይድና ናብኦም ከነብለኩም። ቢንያም የለን፣ ቢንያም በልኩ። ድሕሪ ዘየለ ግን ኣማኑኤል ገብረእግዚኣብሔር ክዕወት እመርጽ ኣነ። ኣነ ቢንያም ግርማይ ራሻ እበሃል። ኣነ ቲፎዞ ቢንያም ግርማይ እየ መጀመርታ። እዛ ማልያ ናይ ቢንያም ግርማይ እያ። ቴንክ ዩ። ሽመይ ስነ ጥበበኛ መድሃኔ ጠዓመ እበሃል። ሕራይ መምህር ጠዓመ እንታይ፣ ሕራይ መድሃኔ ጠዓመ፣ ከመይ ኣሎ እዚ ሃዋሁ? ንመን ኢኻ ትድግፍ ከ? ብጾትካ እኮ ነናቶም ክጽውዑ ጸኒሖም እዮም። እወ፣ ኣብዚኣ እኮ ኣሕዋት ተኾንና ናይ ምድጋፍ እኮ ንፈላለ እንድያ። መጀመርታ እዚ ጸወታ እዚ ዝኾነ ነገር ብሰላም ክውዳእ፣ ዝኾነ ከይጋጠመ ብሰላም ክውዳእ ኢና ንደሊ። ኣነ ንውልዶ ተቐዳዳማይ ናሆም ኤፍሬም ኢለ እየ መጽየ ዘለኹ ሕጂ። ንዑ ደልየ መጽየ። ፈዜ ይበሃል። ኣብ ቻምፒዮን ዓለም ኣብ ተገብረ ናይ ጁኒየር ውድድር መበል 11 ዝወጸ እዩ። ኣብ ቀዳማይ ስታፍ እዩ። ሕጂ ኸኣ ንዑ ኢለ እየ መጽየ ዘለኹ ኣብዚኣ። ኩሎም ክዕወቱ ጽቡቕ እንድዩ። ሕጂ ንሱ ከም ውልዶ ኣነ ንዑ ደልየ መጽየ ዘለኹ ኣብዚኣ። ሲምባ! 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 ክቡራት ተኸታተልቲ፣ ኣብዚኣ ኸኣ ምሳይ ናይ ብሓቂ ዕሉላት ደገፍቲ ናይ ናርዶስ ጸጋይ ሲምባ ምሳይ ኣለዉ። أعزائي المشاهدين قناة سينما سمرة، نحن هنا اليوم في نص مدينة أسمرة، وكل مشجعين شامبيون إريتريا 2026 عم يشربوا قهوة وعم يشجعوا كلهم فريقات تبعهم، ونحن كله سوف نتكلم معاهم كيف هو عم يشجعوا وعم يتابعوا فريقاتهم. كونوا معانا لآخر البرنامج. What's up, guys? Welcome to Raising the Horn. We are kicking off another exciting episode of the Eritrean Championship, the Eritrean Cycling Championship of 2026. And today we have got an incredible lineup of riders from all across Africa, from professional cyclists to amateur enthusiasts. We have got them all here competing against each other. All the clubs are making hard work, even the team owners, even the professional are working really together to develop, to promote the Eritrean cycling system. And all I can say is, let's get some thrilling actions, stunning scenarios, and a healthy dose of the Eritrean passion. Don't forget to stay with To ask for your name, introduce me with your name and how is the Eritrean champion? And Shifra, the cycling is going on for you so far? It's going pretty nice. First time, I like it. How do you guys feel? This is their, like, family member. It's not mine. I'm just here as a friend, but we're in support of him. It's fun. It's been good so far. Who you're supporting right now? Who's the one who's racing? Mikias. Mikias? Yeah. You support Mikias. So you want Mikias to win the championship? Yes. Great. Mikias, yes. Viva to Mikias. And okay. Okay, she don't even try. So your brother-in-law for the Mikias? Yeah. So first, I would like to know your name and where you came from. My name is Sidon, and I'm from California, America. California, America. So, who are you fan of? Why are you today in here, and who are you supporting? I'm supporting Akish Milkias Makle. Akish Milkias Makle. So, how has been the racing going so far? How's it for you? Is this your first time? My first race, yes, and it's going amazing. The environment is amazing. Milkias is doing amazing. This is crazy. Have you supported him before? It's my first time. It's my first time, yeah. Coming to Eritrea or supporting him? Yeah, to support him, yeah, yeah. Support him? Yeah. So, what do you like about him and why are you supporting him? I like that he's young, he's as a rising star, and he's a good inspiration for the younger kids. He's an inspiration. Yeah, yeah, yeah. So, what would you like to say if he was watching this through a TV or channel? What would you like to say to him? If Milkias was watching, Milkias, your family is watching. We're all proud of you, and keep going amazing. You're the best. You're the best. So shall we say viva to Mikias? Huh? All together? Yeah. Shall we say viva? Yeah. And so we're all of your family Everybody, members? Come here. We're gonna say viva Milkias. Are you ready to say viva to Milkias? Viva Milkias. All of you support him. So, how about you? Can I ask you? Sure. Yeah, what's your name? Elliot. Elliot. Where do you come from? California. California. So can I ask you who you're supporting today? Milkias. Milkias. Why are you supporting him? Oh, he's right here. Akish! How he's doing in this racing? Oh, it's perfect. Perfect? Yeah. What do you like about him? What is his strongest, or maybe he's good at? My cousin. In cycling. Of course, speed. Great at being his brother-in-law, just say that. Yep. He's a good brother-in-law. Yeah. Do you know anything about cycling? This is my first race, so not really. Your first time. So I hope that he wins and we can celebrate all this together. And do you know anything about cycling? No. You don't know. So you're just supporting him? Yeah. So whom should I ask? Do you have any idea about cycling? Should he ask Henok? I should ask Henok. So, ሕራይ፣ በጋጣሚ እንደ ረኺበካ ደሓን ዝያዳ ኸኣ ኩላትና ክንፈልጦ ማእንታን፣ ሽምካን? ሽመይ ማእከለ ሃይለ እልፈ እበሃል። ኣቦኡ ንሚልክያስ እየ። ተወዳዳራይ ሚልክያስ። ተወዳዳራይ ሚልክያስ ኣቦ እየ። ከመይ እዩ ደሎ ጸወታ ብኣኻ? ከመይ እዩ ደሎ ስምዓካ? ብጣዕሚ ሕጂ ኣብ ሰዓት እዚ ደሎ ብጽቡቕ ኒና ንሪኦ ዘለና እቲ ጸወታ። ኣምላኽ ሓግዞም ግን እቶም ፈጸምቲ ክበጽሑ እምበር ብጣዕሚ ጽቡቕ። ኣሜን፣ ኣሜን። ናይ ብሓቂ ከምዚ ክንሪኦ ዝጸናሕና ብምልኦም ስድራ ቤት ንሚክያስ ክድግፉ ኣብዚኦም ደለዉ ካባኻ ጀሚርካ ብቕዓቱ ኣብ ከመይ ደረጃ ኣሎ? ናይ ሎማዓንቲ ውድድር ከ ከመይ ክዛዝሞ እዩ ትብል ንስኻ? መቸም ብዝኾነ ኣምላኽ ሓግዞ እምበር ንሕና ኣብቲ ዓወት ክውዕል ንጽበ። ግን ኩሉ ናይ ኣምላኽ እዩ። ናይ ሽግለታ ምብልሻው ኣሎ፣ ምውዳቕ ኣሎ፣ ብዙሕ ነገር ስለ ዘጋጥም እቲ ንትን ክትብል ኣይትኽእልን ኢኻ። ኣብቲ ፊኒሽን ምስ በጽሐ ጥራይ ኢኻ እንታይ ምዃኑ ክትሪኦ ትኽእል እምበር ኣብቲ ሕጂ ዘለዎ እኳ ጽቡቕ እንድዮም ዘለዉ። ሕጂ በዛ ከይዶማ ዘለዉ ከማን ናትናኤል ተስፋጽዮን ኣሎ፣ ወዲ ሙሌ ኣሎ፣ ኣኪሽ ኣሎ። እቶም ንፉዓት ንፉዓት ስለ ዘለዉ ቅድሚት ምናልባት ከየርከብዎም ዝውድእዋ እውን ክኾኑ ይኽእሉ እዮም። እወ፣ ሕጂ ተኽእሎ ኣሎ ንምባል እዩ እምበር፣ እቲ ናይ ኣምላኽ እዩ ኩሉ ደሓን። ከምቲ ንሪኦ ዘለና ግን እቲ ሓደ ናይ ብሓቂ ካብ ውሽጢ ኤርትራ ዝበቁል ዘሎ ሓደ ኣዝዩ ህቡብ ዝኾነ፣ he's a rising star። እወ። ስድራ ቤትካ ዳርጋ ክብልዎ ከም ዝጸንሑ ናይ ብሓቂ ናይ ተስፋ እዩ ዝኸውን ዘሎ እሞ፣ ናይ ብሓቂ። ከም ኣቦ ዓወቱ ክትርኢ ንብሕጂ ክገብሮ ዘለዎ ነገር ከ ዝኾነ ለበዋ እንተሃሊካ ምናልባት? እወ፣ ኣነ ክገብሮ ዘለዎ ሲ ነብሱ ከይወጽዐት ምስቶም ብጾት እንዳተረዳድአ ጥራይ በይኑ ከይሰሓበ፣ እቶም ብጾት እንድሕር ዝተሓጋገዙ ኮይኖም ኣብ ዓወት ክበጽሑ ይኽእሉ እዮም። እንተ ደኣ በይኑ ስሒቡ ግን ተበራርዮም እዚኦም ከርክቡ ስለ ዝኽእሉ ቁሩብ ክህሰ ይኽእል እዩ። እቶም ብጾቱ ግን እንድሕር ተወሃሂዶም ግን ጽቡቕ ክውድእዎ ይኽእሉ እዮም ዝብል ኣነ። በቃ፣ ኣዚና ነመስግን፣ የቐንየለይ። ተስፋ ገብር ከኣ ኣብ ዓወት፣ ኣብ ዓወት የራኽበና፣ የቐንየልና። ኣሜን፣ የቐንየለይ። ሓረ ክቡራት ተኸታተልቲ፣ ከም እትሪእዎ ዘለኹም ተቐዳደምቲ በዚ ድሕሪ ጀሚሮም እዮም ዘለዉ። ኣብ ከባቢ ፎቶ ዝላ እዮም ዝርከቡ። ምክትታልኩም ምሳና ይኹን። ከምዚ ትሪእዎ ዘለኹም ይመፁ እዮም ዘለዉ። ኣብ ከባቢ ፎቶ ዝላ እዮም ዘለዉ። ሓራይ ብመጀመርታ ሙሉእ ሽምኪ? ሽመይ ሱዛን ፍስሃ ይበሃል፣ ጋንታ ኸዓ ጋንታ ዞባ ደቡብ። ሓራይ ሱዛን ሓፍተይ፣ ኣብ ሎሚ ዝካየድ ዘሎ ሻምፒዮን 2026 ናይ መን ደጋፊት ኢኺ ወይ ከዓ መን ክስዕር ኢልኪ ክዕወት ኢልኪ ትሓስቢ? ኣነ ዝድግፎ ሄኖክ ሙሉእብርሃን እዩ። እሱ ክስዕር እየ ዝደሊ። ሄኖክ ኣብ ክንደይ መበል ደረጃ ሓሊፉ ሕጂ ርኢኺ ዶ? እዎ፣ ምስ ቀዳመይቲ ኣሎ። ቀዳመይቲ። እዎ፣ ምስ ቀዳመይቲ ኣሎ፣ ንሱ ክስዕር ብስፕሪንት እየ ኸ ዝደሊ። ኦኬ፣ ሱዛ ሓፍተይ፣ ኣብ ናይ ኣዋልድ ሻምፒዮን ከ ከመይ ነይሩ እቲ ምክያድ? ኦኬ፣ ሻምፒዮን ጽቡቕ ነይሩ። ዕውቲ ኮይነ ከዓ ወፅየ። መበል ክንደይ ኮንክ ተዓዊትኪ? ቀዳመይቲ ሻምፒዮን። ሻምፒዮን ቀዳመይቲ ሱዛን ረኺብና ኣለና። እወ፣ ደገፍትኹም ምሳና እዮም ውዒሎም። ሎመዓልቲ ክድግፉ እዮም ውዒሎም። ዋላ ኣብ ሻምፒዮን ንሱዚና ንድግፍ እናበሉ ከጣቕዑ እዮም ውዒሎም። ከመይ ተሰሚዑኪ? ብጣዕሚ ጽቡቕ ተሰሚዕኒ። ሻምፒዮን ብምዃነይ ዓመት ሙሉእ ዝመልሳ ማልያ ተሸሊመ ኣለኹ። ዓመት ሙሉእ ኸዓ ካብዚ ዘለኹ ንላዕሊ ክነፍዕ እየ ጥረ። ከመይ ነይሩ እቲ ውድድር? እንታይ ብድሆ ኣጋጢምኪ? እዎ፣ እቲ ውድድር ጽቡቕ እዩ ነይሩ። ንዓይ ዝኸውን ቦታ እዩ ኸዓ እንዳሰገም ብምዃኑ ተዳልየሉ እየ ዓመት ሙሉእ። ክዕወት ኢለ እየ ኣትየ። ተዓዊተ ኸዓ ወፅየ። ኦኬ፣ መን ነይራ መተሃላለኽትኺ ቀንዲ? ጥቓ ጥቓ ከምዚ ክትሕልፈኪ ገለገለ ድዩ ትሓስብ ነበረት? ወይ ሞር ዝተሃላለኸትኪ ኣብቲ ፆታ? ኦኬ፣ እቲ ውድድር እኮ ብዙሕ ክስታይ ኣይኮነን ነይሩ። ኦኬ። ዋላ እቲ ስፒድ ዝሑል እዩ ነይሩ። ከምዚ ከተጥቅዕ ትኽእል እያ ገለገለ ኢለ ዝሓስባ ሰብ ኣይነበረትን። ኦኬ። ኣብ መወዳእታ እየ ኣነ ስካቶ ገይረ። ብዙሕ ኣይነበረን ስካቶ። ዋላ ሓንቲ ዘሸግራኒ ዝኾነ ሰብስ ኣይነበረን። ኣራይ ከም ኣቐዲምና ሲነማ፣ እዛ ቻነልና ሲነማ ሰመረ እያ ትብል ኢንተርቪው ኣካይድና ነርና ምስ ብርኽቲ ፍስሃጼ። ሕጂ ንኽትዕወትሲ ከመይ ነይሩ? እሳኻ ኣብ መበል ክንደይ ነይራ? እዎ፣ እዚ ሻምፒዮን፣ እዚ ሻምፒዮን ዓድኻ ኩሉ ሰብ እዩ ዝዳለወሉ። ዓመት ሙሉእ ማለት እዩ። ኦኬ። ከምቲ ንሳ ዝተዳለወትሉ ኩሉ ሰብ ከ ይዳሎ እዩ። ንሻምፒዮን ኢሉስ ብዙሕ እዩ ዝዳሎ። ኣነ ኸ ከምቲ ንሳ ክትዕወት ኢላ ዝተዳለወትሉ፣ ኣነ እውን ከምኡ ሻምፒዮን ክኸውን ብጣዕሚ እየ ተዳልየ፣ ጽዒረሉ እየ፣ ሰሪሐሉ እየ፣ ኩሉ ማለት እዩ። ሻምፒዮን ኮይነ በቃ ከምቲ ኩሉ ሰብ ዝዳለወስ ተዳልየሉ እየ፣ ክስዕር ኢለ እየ ኸ ኣትየ። ኦኬ፣ ንመጻኢ ኸ እንታይ ትብልና? ወይ ከመይ ትዳለዊ ካብዚ? እዎ፣ እዚ ሻምፒዮን እዚ ንዓይ ቀሊል ኣይኮነን። ብዙሕ ዕድላት ዝረኽበሉ እዩ። ኦኬ። ሻምፒዮን ኮይነ ኣለኹ፣ ጋንታ ረኺበ፣ ኣብቲ ዝለዓለ ደረጃ ከምዚኦም ዓበይቲ ኣሕዋትና በጺሖሞ ዘለዉ ደረጃ በጺሐ ስመይን ስም ሃገረይን ከጸውዕ፣ ካብዚ ንላዕሊ ኸዓ ጽዒረ ኣብ ዝለዓለ ደረጃ ክበጽሕ እየ። ሕራይ፣ ኣቐዲመ ንገዲም ዝኾኑ ተቐዳደምቲ ሳይክሊስት እየ ረኺበ ጸኒሐ። ኣብ ናይ ወዳት ስፒድ ዘሎ ካብ ዓመት ናብ ዓመት እዩ ዝቀያየር፣ ኣብ ናይ ኣዋልድ ግን ኣይቅየርን እዩ ኢሎምኒ። ሕጂ ብኸምኡስ ብዙሕ ክንድግፎ ዘይንኽእልሲ እቲ ስፒድሲ ኣይቅየርን እዩ ኢሎም። እሞ ካብ ምንታይ እዩ? እዎ፣ እቲ ስፒድ ናይ ደቂ ኣንስትዮ ካብ ምትልላኽ ዝተበገሰ እዩ እምበር፣ ኩላትና ደቂ ኣንስትዮ ብቕዓት ኣለና። ከምቲ ዝረኣናዮ ማለት እዩ። ብቕዓት ኣለና። ኩሉ ሰብ በብጋንትኡ እንተሰሪሑ፣ እንተጽዒሩ፣ እዚ ስፒድ ዘይውስኸሉ ምኽንያት የለን እየ ዝብል ከም ሱዛን ማለት እዩ። ንምንታይ እዩ ኸ ዘይውሰኽ? ማሲ ኣብ ኣመጋግባ ክኸውን ይኽእል ወይ ሃልኪ ኣለዎ ድዩ? ካብ ምንታይ ኢልኪ ትሓስቢ? ኣነ ከምቲ ዝብሎ ኩሉ ሰብ ንስፕሪንት ኢሉ ስለ ዝሓስብ፣ ኦኬ። ከምኡ እምበር ኩሉ ሰብ ነቲ ስፒድ ክውስኽ እዩ ኢሉ እንተዝሓስብ ነይሩ፣ እቲ ስፒድ ምወሰኸ እየ ዝብል ኣነ። ኦኬ። እንታይ ክትላበውየን ትደሊ? ከም ኣሕዋትኪ ንስፒድ ንኽውሰኽ፣ ደገፍትኽን ንኽበዝሑ፣ ከምኡ እውን ደቂ ኣንስትዮስ ማዕረ ማዕረ እቶም ወዳት ኦኬ ክርግፁ ይክእሉ እዮም፣ ግን ቁሩብስ ክመስልዎም ኣለዉ ክብሉና እዮም ፀኒሖም፣ ካብቶም ገዲም ተቐዳደምቲ ዝበልናዮም። እንታይ መልእኽቲ ክተተሓላልፍለን ትደሊ? እዎ፣ ኣነ ከም ደቂ ኣንስትዮ ማለት እዩ፣ ኩላትና ብሓንሳብ ንወዳደር ኣለና። ካብቲ ኮርሶ ንፃወተሉ እውን እቲ ትሬን ንሰርሖ እዩ ዝብርትዕ። ኣብ ዝመፅእ ውድድርና ንሰብ ከይሰማዕና ንውልቅና ሓሲብና ነቲ ስፒድ ዘሎ ወሲኽና ፅቡቅ ጌርና ፅዒርና ንስፕሪንት ዘይኮነ ከመይ ጌርና ብቕዓትና ኣምፂና ክንፅዕር ኣለና እየ ዝብለን። ኣጆኽን ኩላትክን ማለት እዩ። ኣረ እንኳዕ ሓጎሰኪ ደጊመ ደጋጊመ ሱዛ ሓፍተይ። እንኳዕ ሓጎሰኪ። ንዓመታ እውን ከምዚኣ ክፅበ ናትኪ ደጋፊት እየ ክኸውን። ቴንክ ዩ ሓፍተይ። ሎማዓንቲ ደገፍትኺ ኣጥሚሞምና እዮም ውዒሎም። ዋላ እቲ እዝነይ ስቕ ተይለስ ሲምባ ሲምባ ገለ ስምዓኒ። ሲምባ! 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 ሕጂ ምስኦም ኢና ውዒልና፣ እንታይ ክትብልዮም ትደሊ? እዎ፣ ንቲፎዞይ ብጣዕሚ እየ ዘመስግኖም። ኣብቲ ርእሲ ዘለኒ ብቕዓት ወላ እሶም ሓይሊ ኣለዎም። ብጣዕሚ እየ ዘመስግኖም ኩሎም ማለት እዩ። ኣብ ፀሓይ ንፋስ ሙሉእ መዓልቲ ሆ ክብሉ እዮም ውዒሎም። በቃ ብጣዕሚ እየ ዘመስግኖም። ኣብ ጎነይ ብምህላዎም። ቀጽልዎ፣ ኣጆኹም ክሕግሰኩም እየ። ሰምዕዋ ትብሉ ትኽእሉ። እሶም እውን ከምኡ እዮም ኢሎም። ክተኹርዐና፣ ብሕጂ እውን ብዘኹርዐትና ብጣዕሚ ኢና ሕጉሳት። ንመጻኢ እውን ንኣምነላ ኮሳተረ ናህና ሱዚኣ ገለ ኢሎም ንኡ መዓልቲ እዮም። ርኢኽዮም ዲኺ? እወ፣ እወ፣ ርእዮም እየ። እወ። ኦኬ፣ ንመጻኢ እሶም እንታይ ገይሮምልኩም? መጀመርታ ንኸብዚ ክትበጽሕስ እንታይ ደገፍ ገይሮምልኪ? ወይ ኣብ ምንታይ ምንታይ ይሕግዙኺ ነይሮም? እወ፣ ኮርሶ ጅምር ከብል ኣጆኺ ኢሎም ሞራል ይህቡኒ እዮም። ብጣዕሚ እዮም ዝሕግዙኒ። ኦኬ። በቃ ናቶም ሓይልስ ኣለዎ። በቃ ቀጽልዎ፣ ኣነ ካብዚ ዘለኽዎ ንላዕሊ ክሕጉሰኩም እየ ይብሎም። ሰምዕዋ ትብሉ ትኽእሉ ኢኹም። ደገፍቲ ሱዚ ሃንደበት ንሱዚ ረኺብና ኢና ዘለና። ምሳ ዕላል ኢና ክነካይድ ጸኒሕና። ሻምፒዮን ናይ ሎሚ ዓመት ናይ 2026 ካብ ደቂ ኣንስትዮ ሻምፒዮን ሱዚ ኣምሳና ዘላ። ደጊመ ደጊመ እንቋዕ ሓጎሰኪ። Thank you፣ ሓጎስና። Thank you ሱዚ ሓፍተይ። በዚ ኣጋጣሚ ክነግረኪ ሱዚ ሓፍተይ፣ ንሲነማ ሰመረ ንሶሉስ ኢንተርቪው ዓዲምና ክለና። ከመይ ሕጂ ንዓኺ ሳፕራይዝ እዩ። ንሕና ሳፕራይዝ ኢና ሓሲብና፣ ኣጋጣሚ ግን ኣነ ሳፕራይዝ ኣይፈቱን እየ። ቀልጢፈ እየ ነጊረኪ ዘለኹ ቅድሚኦም ማለት እዩ። ከመይ ክትዳለውላ ንቻነል ሲነማ ሰመረ ንክትመጺ ኢንተርቪው ንክትገብሪ? ደሓን እዚኣ ሳፕራይዝ ዶም ጌርኩም ንዓይ። ኣነ ኸኣ ድልውቲ እየ። ደሓን ጸገም የብሉን። ኣንጽቤኪና እንታይ ቀሪብናልኪ ክንጸንሕ? ካብ ትደልዮ። ግድን እዩ። ቶርታ ዲና ክንቅርበልኪ? ማሲ ናይ ዝተዓወትኪ እንታይ ደሞ? ኣብታ ስእልኽ ናይ ፓነል ግን ክልቴና ተጸጊዕና ኢና። ደሓን ሳፕራይዝ ይፈቱ እንዴ? ሳፕራይዝ ግበርኒ። ትፈትዊ ኢኺ? በቃ ተጸበይ ንሶልስ። ሓራይ። Thank you። ቻው በሉ። ኣቡ ሽሽ። ኣቢንቶ በሎ፣ ኣቢንቶ፣ ኣቢንቶ፣ ምልካስ ማእኸለ፣ ኣቢንቶ። ኩሉ፣ ኩሉ በሎ። ካልኦትን ድዒራ ደወል ትወሃባ ዘላ ናይ መወዳእታ ጉጅለ። ብ5 ደቂቕን 58 ካልኦትን ተቐዳዳማይ ባይክ ኤድ ዩኤል ሃብተኣብ ዝቕንሳ ዘለዉ እዮም። ናይ 5 ደቂቕን 58 ካልኦት ድማ ካብ መራሒ ሚልክያስ ማእከለ ተፈልያ ደወል ተዋሂቡ ኣሎ። ሃሎ፣ እዞም ኣብ ታሕቲ ሸኽላኻ ከምኡውን ነሃስ መዳልያ። ካልኣይ ኮይኑ ዝሽለም ዘሎ ተቐዳዳማይ ጋንታ ደንደን ንፍታሌም ኤፍሬም፣ ሕቋፍ ዕምባባ፣ 4000 ናቕፋ፣ ከምኡውን ብሩር መዳልያ። ኣብ ናይ ትሕቲ 23 ዓመት ቀዳማይ ተዓዋቲ ሚልክያስ ማእከለ ካብ ጋንታ ኢኖስ 6000 ናቕፋ፣ ከምኡውን ወርቂ መዳልያን ኣብ ዝባኑ ዓመት ሙሉእ ዝመልሳ ብባንዴራ ኤርትራ ዝወቀበት ማልያ። ክልተ ግዜ ኣብ ሓደ ወቕቲ፣ ክልተ ዓወት ኣብ ሓደ ወቕቲ። ኣግዝ፣ ኣግዝ፣ ኣግዝ። የለን፣ የለን፣ ከም ኣግዝ የለን። እንኳዕ ሓጎሰካ ተዓዋቲ ሚልክያስ ማእከለ፣ 43 ኪሎ ሜትር ኣብ ሰዓት ብምህላው እዩ ነዚ ናይ 183.6 ኪሎ ሜትር ተዓዊትሉ ዘሎ። የቐንየልና ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ብኽብሪ። ሕራይ ክቡራት ተኸታተልቲ፣ ከምቲ ኣቐዲምና ሓቲትናዮም ዝጸናሕና ዕሉላት ደገፍቲ ናይ ናርዶስ ሲምባ ሚልክያስ ሓድሽ ኣክሽ ክዕወት እዩ ኢሎም ነይሮም እሞ፣ በዚ ኣጋጣሚ እዚ ደገፍቲ ናይ ኩሎም ናይ ሚልክያስ ማእከለ ድኾንኩም እንኳዕ ሓጎሰኩም። ልዕሊ ኩሉ ንሶም ከኣ እንኳዕ ሓጎሰኩም፣ እንኳዕ ናይቲ ትፈትውዎን ትድግፍዎን ከኣ ዓወት ኣርኣየኩም ንብል በዚ ኣጋጣሚ እዚ። እዚ መደብ እዚ ኣብ መላእ ዓለም ንክበጽሕ ናትኩም ሸር፣ ላይክ፣ ሳብስክራይብ ከምኡውን ኮመንትኩም ኣንቢብና ኣብ ግብሪ ክነውዕሎ ኢና። ኮመንት ናትኩም ክትጽሕፉልና ብኽብሪ ንሓትት። ከምኡውን ላይክ፣ ሸር፣ ሳብስክራይብ ኣይትረስዑ። ብዝተፈለየ ኣብ ካልእ ሰሙንን ኣብ ዝተፈለየ ኣጋጣሚ ብዝተፈለየ ስሕሶ ክሳብ ንራኸብ ሰሰናዩ። ሲኔማ ሰመረ።